ሰላም፣ ሰላም፣ ሰላም። ማማ ዛህራ ዓሊ፣ ሓምድላህ ብሰላማ። ሰሎሞን ዓንዶም፣ ዮዲት በርሀ፣ ሓማሴናይ ጻዕዳ፣ ሊባን ኪዳነ። ኣብርሃመይ በዓል ኣሕመድ ሂላል፣ ወዲ ፈንቅል ልጅ የጋን ሰብ ኪዳን። ክዝክሮም በዓል ሸሪፍ ኩባ፣ ዕንቂ ክላ መሬት ተጻቢባ። ሳልሕ ተጸወረት ክብል ኢለ፣ ኣበይ ኣለዉ በዓል ወዲ ሃይለ፣ ተዛረቢ ከርሲ ናይ መቓብር እየ፣ ጸንትሎ ሳብ ምስክር። ሰላም፣ ሰላም፣ ዕቑባይ ካሕሳይ። ጓል ሃይለ ስሚ። ኣልሓምዱሊላህ ብሰላማ። ኣብኡ ተላጊቡ ዘይሓለፎ እኽሊ፣ ማይ ሓቢቱ ጎረሮ መጽለሊ። መሪር ጸሓይ ዘይብሉ መጽለሊ፣ ኣብ መርሓባ፣ መርሓባ። ዓቕሊ፣ ዓቃል ቃልሲ ሰይሩ ንመስገደል ሜዳ ኮይኑ የጸድፊ። ንናጽነት ሓመድ ዝተደፍሩ፣ ራዋ ኮይኑ ሳላትም ጀጋኑ። መዓል ወዲ ዓፋ ተሓበኑ፣ ጸገም የለን መትከልኩም ሰሲኑ። ኮቲ ኮረን ዝተኻዕወት ደም፣ ድምፂ ሂቡ ኣቃሊሑ ዓለም፣ ማዕዶ ዝነበረ ሓሳስ ብርሃን፣ ቀንዴል ኢሉ ኣበሲሩ ሰላም። ሳላቲ ውፉይ፣ ሳላቲ ጅግና፣ ጸሓይ በሪቓ። ዮርዳኖስ መሓሪ፣ ንኺድ፣ ንኺድ፣ ሰባ። ሳላ ውፉያት፣ ሳላ ጀጋኑ፣ ጸሓይ በሪቓ። ዋርሳይ ወዲ ሻዕብያ። ሰዓረ ወዲ ኪዳን። ምስ መዓልቲ ተኸቢብካ ብኽልተ። ጫካ መሮር ናብ ፈቐዶ ናኽራን፣ ከም ኣራዊት ሰፊርካ ናብ ግዳም። ውሑድ ብረት ምስቲ ውሱን ሓይሊ፣ ውግእ ሳሕል ሰሜናዊ ባሕሪ። ሰጊድካዮ ብጽንዓት ብሓቦ፣ በትሪ ሃገር ውርሻ ገዲፍካ፣ ንሕና ክንርከቦ። ሳላቲ ውፉይ፣ ሳላቲ ጅግና፣ ጸሓይ በሪቓ። ሰነይ፣ ሰነይ። ሳኒ። ሚሎ ኦይል። ናቕፋ ከረን ሰጣሕ ጎልጎል ባርካ፣ ሰምሃር ባጽዕ ዞባና ከበሳ። ጀርዲን ዒላ በርዕድ ቡን ስርናይ፣ ኣብ ሰማእታት ገምገም ማርሳ ተኽላይ። ስዉእ ተጋዳላይ ዝተቐብሮ፣ ቅያ ጅግንነቱ ዝምስክሮ። ፌስታሊ ዕማም ዝጀመሮ፣ ሚሉ። ህያው ሽሙ ሓወልቲ ተኸሎ፣ ሓወልቲ ተኸሎ። ተወልደ መብራህቱ። ሳላቲ ውፉይ፣ ሳላቲ ጅግና፣ ጸሓይ በሪቓ ሓሊፉ ኮንታ። ሳላ ውፉያት፣ ሳላ ጀጋኑ፣ ጸሓይ በሪቓ። ጋቢ፣ ጋቢ። ጸሓይ በሪቓ ሓሊፉ ኮንታ። ሳላ ትምህርቲ፣ ሳላ ጅግና። ጸሓይ በሪቓ ሓሊፋ። ጸሓይ በሪቓ ሓሊፉ ከውታ። ሕራይ፣ ሰላም፣ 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 ሰላም ተኸታተልቲ መደብና፣ መደብ ደቂ ሓደ ልቢ፣ ከመይ ኢልኩም ውዒልኩም? ከመይ ኢልኩም ኣምሲኹም? ከምቲ ወትሩ ሰላም ከም ትብሉኒ ተጠራጢረ ኣይፈልጥን። እቲ ምንታይ ሰላም ዝዘርእ ሰላም ክዓጽድ ተፈጥሮኣዊ ባህሪ እዩ። ኣብ ዓለም እቲ ዝኸበረ ሰላም እዩ። ዝኸበረ ዋጋ ንሰላም ዝኸፈለ እንተሎ ህዝብና ህዝቢ ኤርትራ እዩ። ኣብ ኩላ ዓለም ኮንኩም ትከታተሉ መደብና መደብ ደቂ ሓደ ልቢ፣ ደጊመ ሰላም፣ ከመይ ውዒልኩም? ከመይ ኣምሲኹም? ከምቲ ወትሩ ሰላም ከም ትብሉ እውን ኣይጠራጠርን እየ። ሕጂ እሞ ናይ ሎሚ ምሸት ኣርእስትና ወይ ናይ ትማሊ ኣርእስትና ዝበሃል ነገር ሕጂ ኣብዚ 20 ሰነ ስጋዕ ድሓልፍ ግን ክሳብቲ ዕለት 19 ወይ 18 ዝኸውን ምናልባት ኣብ መንጎ መንጎ ንእትዎም ቃላት ክህልዉ እዮም ድኽእሉ እዮም። እቲ ነዘንቱ ክንብል ከለና ደድፈለጥናዮ፣ ደድረኣናዮ፣ ደድሰማዕናዮ እንተዘንተና ብኩሉ ብከብ ከባቢና ዋላ ሕማቕ ነገር ንዝገብር ተሪኢናስ ክነዘንቱ ሓደ ግዜ ከም ዝተገይሩ ወይ ሎሚ ከም ዝተገይሩ ሕጂ ንገዛ ርእሱ፣ እዚ ንገዛ ርእሱ ከም ኣስተምህሮ ኣብዚ ክቡር ዕለት ንዝክረሉ ስለ ዝኾነ ኣብ ነዘንቱ ዝብል ኣርእስትና ግን ማሕበራዊ ዝኾነ ነገር ክነዘንቱ እዚ ናይ ሎሚ ምሸት ኣርእስትና እውን ክፉት እዩ። ከምቲ ወትሩ ሃይ በሉኒ፣ ሃይ ስጋዕ ትብሉኒ ኸዓ፣ ሓንቲ ከጋብዘኩም እየ ማለት እዩ። ሰናይ ምክትታል ግበረልና። ዮርዳኖስ ሰላም ኩልኹም። أبو عمر، عمر حبيبي، الحمد لله بالسلامة، شكرا لك حبيبي. حمد إدريس إبراهيم، حبايبي. ኣብራኹ ሰቢርና ሓደጋ ክንወድቆ፣ ብዘይ ጉድኣት ምዝላቕናስ ሓፋሽ ዘደነቖ። ካብ ጎልጎል ወሲዶማ ኢደይ፣ እዚ ሓሪማታ ኢደይ፣ እዚ ሓሪማታ ኢደይ። ጂጂ። ኣብ ዝኾነ ስፍራ ናብ ዝኾነ ቦታ ንስራሕ ድልውቲ ዋይ ዘይብላ መሰታ። ኢድም ከይበልዓ ናይ ቁሪ ዛዕዛዕታ ዋጋ ከይሃበቶ ናይ ሬሳ ተስኢና። ስራሓ ትፍጽዋይ የለን ዝማጎታ። ነምሓሩ ዘፋቶም ንመሬት ውዒታ ንደርግ ዘብከየቶ ተሓቢኡ ባይታ። ታንክታት ወግያተን ታሪኻዊ ዛንታ። ካብ ጎልጎል ወሲዶም ኢደይ፣ እዚ ሓሪማት ኢደይ፣ እዚ ሓሪማት ኢደይ። ተሃንዳደ ሓይሊ መን ከማይ በሃሊ፣ እሳት ኣኪቡ ናብ ኩሉ ዘዋሪ። ፈጺሙ ዘይሓይሽ ዋይ ፈረስ ካብ በቕሊ። ምእንታን ክንጠብቆ ክሳድ ክንሓንቆ፣ ኣብራኹ ሰቢርና ሓደጋ ክንወድቆ። ብዘይ ዘተኽለና። ዝከስከሰ ደሙ ብጻይና ዝፈሰሰ ደሙ ኣታ ወትሩ ህልው እዩ ዘይርሳዕ ስሙ። መቓብር ሰፊሩ እባ ግቡኡ ፈጺሙ። ኩሉ መሬት ከይዱ ኩሉ ሰውነቱ ክቡር ስጋ ፍልሖ ኮይኖም መናጥስቱ። ብእምኒ ጸቒጥና እባ ክዳኑ የዒንቱ። ከምዚ ኢልና ንፋኖ እባ ፍቑራት ብጾቱ። ፋታ ፋርስ ያሲን፣ ጓል ጃሚል፣ ጆዋኒ፣ ሶሪ። ሕራይ ተኸታተልቲ መደብና፣ ናይ ሎሚ ምሸት ኣብዚ ዘለና፣ እቶም ሕጂ ትኣትዉ ዘለኹም ኩልኹም ሰላም። መጀመርያ ቻው ቻው። ሰባት ዘርኣይ፣ ጓል ዘርኣይ፣ ሰላም ሰላም ኩልኹም። ሕራይ፣ እንተለኹም ሃይ ክብሎ እንተኢልኩምኒ ጽቡቕ ነይሩ። ነዘንቱ ኣብ ዝብል ኢና። ሕጂ ኩሉ ግዜ እቲ መደብና ፕሮግራም ናይዚ ገዛና ከምዚ ንፈልጦ ናይ 1 ሰዓት ፕሮግራም እዩ ዘለና። ምናልባት ድሓን ሓደ ፍርቂ ሰዓት ምቅር ተይሉ ንውስኸሉ። ሓደ ሓደ ግዜ ድንጉይ ኢልና እውን ስለ ዝኣቱ ኩሉ ግዜ ኣብ ዘለካን ክሳብ ዘለኻን እቲ ኣበርክቶ ናይዚ መደብና። ስለዚ ሕጂ ኣብ ዘለና ግዜ እስኪ ነዘንቱ። ሎሚ እውን ምናልባት እስኪ እቲ ትዝክርዎ፣ እስኪ እቲ ትፈልጥዎ፣ እስኪ እቲ ዝሓለፈ ምረት፣ እስኪ ዝሓለፈ ነዛ ሃገር እዚኣ ክንህሉ፣ እስኪ ዝተኸፍሉ ሰማእታት፣ ኣብ ኩሉ ብሓፈሻዊ ማሕበራዊ ዘሕለፍናዮ ናብራ ማለት እዩ፣ ኣብ ኤሪትራ ንገዛእ ርእሱ ብዝኾነ ኣብ ከምዚ ኣተኪርኩም ሃይ ተትብሉኒ ጽቡቕ ነይሩ። ስለዚ ሃይ ዝበለ የለን። እንተኢልኩም ግን ምናልባት ዕድል ክህበኩም እየ። ሃይ በሉኒ። ስለዚ ስጋብ ሃይ ትብሉኒ ነዘንቱ ዝበሃል ኣነ ካብ ሓንጎለይ ደድመጸኒ እየ ደዘንቱ። ኣብዚ ገጻት ፌስቡክ መቸም ዘይትሪኦ የብልካን፣ ዘይትሰምዖ የብልካን። ዘዋሪት በትሪ ወይ ሓኽሊ ወይ ቅጫ ወይ በትሪ ድዩ ትበሃል ገለ ምስላ ኣሎ። ጠሪጣስ እንተተሓንከለይ ትበሃል ኣሎ ሕጂ። ጠሪጣስ እንተተሓንከለይ። መቸም ትቕደም ዘመን ድሕር ጠሪጣ ጓል ገለ ክንደይ ተሓንቃ ኣለወን፣ ዋላ ሕጢጥ ከብላ ክሰፍያ ጥራጥ መሲልወን ዝተሓንቃ ኣለዋ ኣብቲ ዛንታ። ስለዚ ጠሪጣስ እንተተሓንከለይ ንብሎ እስኪ ከመይ እዩ ዝበለይ? ናይ ሎሚ ምሸት ከዘንትዎ ደልየ ዘለኹ፣ ነቲ ህዝብና መልእኽቲ ከመሓላልፈሉ ደልየ ዘለኹ። ሕጂ ምናልባት ኩሉ ግዜ ሰይጣንሲ፣ ሰይጣን እንታይ እዩ ድብል? ሓንቲ መዓልቲ ኣይጸድቕን እየ ኢሉ ይፈልጥን እዩ። ሰይጣን ክጸድቕ ተስፋ ኣለዎ። ሰይጣን ደም ድራሩ። ሰይጣን ስጋ ሰብ ድራሩ። ሰይጣን ጽልኢ ድራሩ። ሰይጣን ሕሜት ድራሩ። ሰይጣን ስርቂ ድራሩ። ሰይጣን ሕስድና ድራሩ። እዚስ እንታይ ክጸድቕ ኢለ፣ ሓንቲ መዓልቲ ክጸድቕ እየ ድብል። ሕጂ ንምንታይ እየ መሲለ ዘምጽኦ ዘለኹ መስለኩም? ኣብዚ ንሕና ምናልባት ኤሪትራውያን፣ ከም ኤሪትራውያን ኣብዚ ዲያስፖራ ኣለና። ንሕና ክንሓንኽ እምበር ክንግተር ኣይግብኣናን እዩ። ናብ ነፍሲ ወከፍ ኤርትራዊ ሃገራዊ ይኹን ዘይሃገራዊ። ስለምንታይ? ኣብ ዓዲ ስደት መጺና ኣለና። ዝሕንኽ እንተጌርና ክንሓንኽ ግብኣና። ዘሕብን እንተጌርና ኸዓ ክንሕበን ክንኮርዕ ግብኣና። ነፍሲ ወከፍ ኤሪትራዊ ኣብ ስደት ምስ መጸ ነናቱ ዕላማታት ኣለዎ፣ ነናቱ ስትራተጂ ኸኣ ኣለዎ። ስትራተጂን ዕላምኡን ግን ሓደ ንዑ ክጥርንፎ ዝኽእል ከኣ እንታይ እዩ? ሃገራዊ መንነት ኣለዎ። ኣብዚ ሃገራዊ መንነት ንጸሊም ንጻዕዳ ኣይኮነን፣ ንኹላህና ማዕረ እዩ። ኣተዓቓቕባ ሃገራዊ መንነት ግን ይፈላለይ። ገለ ብኸብዱ ይሸጣ፣ ገለ ብዊስኪ ሸጣ፣ ገለ ብቕጫ ሸጣ። ሕጂ እዞም ቅጫ በትሮም ንብሎም ኩሉ ግዜ ቅድሚ ሕጂ እውን ሂብናዮም ነርና። ሓደ ቅጫ በትሩ ከዓ ረኺበ ሕንኽ ዘይብል ጠሪጣስ እንተተሓንከለይ ድብል። እዚ ኸዓ ዓንዲት ይበሃል። ንስኹም ስነ ጥበባዊ ኢኹም ትፈልጥዎ፣ ኣነ ግን ስነ ጥበባዊ ኣይብልን እየ። ግን ቅጫ በትሩ ብማዕኮሮም ካርድ ምሽ እትብሎም፣ ሕጂ ብኣፎም ፉፍ ፉፍ ይብሉ። ሕጂ በዓል ዓንዲት ወይ ዓንዲት እንታይ ክገብር ግባእ ነይሩ መስለኩም? ርእሱ ድኒኑ ክኸይድ። ስለምንታይ? ገንዘብ ደቂ ስውኣት፣ ገንዘብ ውጹዕ ህዝቢ ኤሪትራ፣ ገንዘብ ውጹዕ ተጋዳላይ ህዝቢ ኤሪትራ፣ ገንዘብ ስድራ ስውኣት ገይሩ ናብዛ ሃገር መንግስቲ ኤሪትራ ኣምጺዎ፣ ናብ ዓዲ እንግሊዝ። እዚ በደል ደኣበሶ በደል እኹል ዶ ሓቀይ ነይሩ? ክሕንኾ ዶ ግብኦ? ክሕፍሮ ዶ ግብኦ? ከም ሰብ ተጋግየ ዶ ክብል ግብኦ? እሞ ብዘይካ ክዝብል ተበሊጽላ ክንድዚኣ ማንካ ድየልዓለላ? ዕድመ ንእስነቶም ዝኸፈሉ፣ ከርተት ዝበሉ፣ ክዳኖም ዘይቀየሩ፣ 20 ዓመት፣ 30 ዓመት፣ 60 ዓመት፣ ክሳብ ሕጂ ሓንቲ መዓልቲ እውን ከምዚኣ ኢሉ ብረን ተሰኪምላ ዘይፈልጥ ወይ ከላሽን ተሰኪምላ ዘይፈልጥ፣ ብዛዕባ ካርድታት ናይ ወያነ ጽልኢ ታሪኽና ንምፍኳስ፣ ሰማእታትና ንምርኻስ፣ ኣብዚ 20 ሰነሲ ሓደ ኣደንጽው ደብለካ ጠሪቕጦም እንተዝሓንኩለይ ዘም ቅጫ በትሮም ከምዚ ናይ ዕሱብ ዓንዲት እዩ። ዓንዲት ገጠምቲ ዓጋመ፣ ዘየምቲ ዓጋመ፣ ደረስቲ ዓጋመ፣ ዓጋመ ምስ ሰይጣን ደመሳስሎ ኸዓ ክብሪ ዘይብሉ ኣብ ደቂ ሰባት፣ ሕፍረት ዘይብሉ ጠላም ካሕዳም። እዚ ጓና እዩ፣ ጸላኢና እዩ። ኣብ ጸላኢና ዘለና ኸዓ ንሕና ስኽፍ ኣይብለናን እዩ። እቲ ናቱ ንቦ ንዓና እኳ እንታይ ከይረኽበልና ናትና ተሃበና ኸዓ ጸገም ዘለዎ ኣይኮነን። ዝገርመኩም እዚ ገጥሚ እዚ ትግራዋይ ገጢምዎ። ደረስትን ዘየምትን ተጋሩ እዮም። ኣብታ ካርድ ደላ ኩላ ብመዓኮር ናይ ዓንዲት ኣትያ እዚኣ፣ እዛ ካርድ እዚኣ ብመዓኮር ኣትያ። ብመን ኣፍ ከ ትዛረብ ኣላ? ብናይ ዓንዲት ኣፍ። ዓንዲት ኣይኮነን ንክቡር ፕረዚደንት ሃገረ ኤርትራ፣ ዋላ ንእሽተይ ሓደ ኤሪትራዊ ዝተወልደ ክብረ መሰል ናቱ ክትንቅፍ ዓቕሚ የብሉን። ምኽንያቱ ንኤሪትራ ገይራትሉ እምበር ኣይገበረላ። ሰሪሓትሉ፣ ኣብዚ ኣብፂሓቶ፣ ገንዘብ ሰሪቑ፣ ገንዘብ ስውኣት፣ ገንዘብ ናይ መንግስቲ፣ ገንዘብ ህዝቢ ሰሪቑ ኣብዚ ዓዲ መፂኡ እምበር ኤሪትራ ትእውዶ እምበር ንኤሪትራ እሱ ኣይእውዳን እዩ። ዓመት ኣየገልገለላ፣ ወርሒ የገልገለላ። ታዕሊም ንገዛ ርእሱ ነዛ ናይ 6 ወርሒ ታዕሊም ኣይተዓለመን። ታዕሊም ንገዛ ርእሱ ናይ 6 ወርሒ ታዕሊም ዘይተዓለመ ኣነ ኣጸቢቐ ስለ ዝፈልጦ ማለት እዩ። ኣብታ ንታዕሊም ዝወረደላ ስነ ጥበባዊ እየ ኢሉ፣ ስነ ጥበብ ስለ ዝኾነ ንታዕሊም ኣይፍቀዶን፣ ታዕሊም ኣይተዓለመን። እዚ ሰብ እዚ ግን ተዓለም ኣይተዓለም ግን ኩሉ ኤርትራዊ ዘይገበረ ዘይተጋደለ ኣይኮንና። ንሕና ኩላህና ተጋዲልና ማለት ኣይኮነን፣ ኣገልጊልና ማለት ኣይኮነን፣ ሰንኪልና ማለት ኣይኮነን። እቲ ሃገራዊ ፍቕሪ ዝበሃል ግን መጀመርያ እቲ ዝገበረን ዘይገበረን ኩሉ እንታይ እዩ? ኣነ ኢሉ ነቲ ዝገበረ፣ ነቲ ካብ ወዲ 19 ዓመት ዕድሚኡ ክሳብ ሕጂ ከርተት ድብል ዘሎ መንግስቲ ወይ ተጋዳላይ ወይ ታሪኽ፣ እዚ ክሓፍር ዶ ግብኦ ነይሩ? እወ። ክሓንኽ ዶ ግብኦ ነይሩ? እወ። ከኽብሮም ከ ግብኦ ዶ? እወ። ብሕጋዊ መፂኡ ዓንዲት ስነ ጥበባዊ ተባሂሉ ገንዘብ ናይ ስውኣት እዩ። ገንዘብ ናይ መንግስቲ ዝበሃል የለን። ዝኾነ ስነ ጥበባዊ ወይ ዝኾነ ተምሃራይ ናይ ዩኒቨርሲቲ መፂኻ ዘለኻ፣ ኣብ ኬንያ ዝነበርካ ኹን፣ ኣብ ስዑዲ ዓረብ ዝነበርካ ኹን፣ እዚ ገንዘብ ናይ ሰማእታት እዩ። ኣነ እቲ ዝገርመኒ፣ ጠሪጥኩም ክንዲ ተሓንኩ፣ ንስኹም ኣንጻር ህዝቢ ክንስኹም ሲ፣ ነንጻር ህዝቢ ደይኮነስ ንህዝቢ ኢሉ ዕድመ ንእስነቱ ዝኸፈለ ታሪኽ ክተባላሽው ትደልዩ። እዚ ረዚን ዕለት እዩ። ኤርትራዊ ኢልካ ኣሳይለም ዝሓተትካሉ፣ ኤርትራዊ መንነት ኣለኒ ኢልካ ትፍክረሉ፣ ወያነ ዘዝሃብኹም ካርዲ ኣምፂኹም ብኣፍኩም ትጉዕርሉ፣ ኣብ ወያነ ዝተቐልወ ሽጉርቲ፣ ኣብ ወያነ ዝተሰለሰ ፀብሒ መን እዮም ዝጨንዎ? እዞም ቅጫ በትሮም እዮም ዝጨንዎ። ገለ ንኽብራ፣ ገለ ከዓ ንመንቡራ ናታ ነዛ ሃገር እዚኣ። እቶም ቀደም ከዳዓት ንብሎም ዝነበርና ምልሻ ስርናይ ገለ ኣካል ናቶም ክፋልካ እዚኣቶም እዮም ማለት እዩ። እቲ ግርም ዝብለኒ ነገር፣ እዚኦም ቅጫ ከብዶም ንብሎም ዘለና ወይ ቅጫ በትሮም ንብሎም ኩሉ ግዜ ናቶም እንተዝኸውን ሲ ገጠምቲ ይኮኑን፣ ዘየምቲ ይኮኑን። ባዕላቶም ፍልስፍና ከምዚ ከዓ ኣይክእሉን እዮም። ሳላ ባህላዊ ህግደፍ ነታ ጎረሮ ሒዞም ሞዮም ይሕራይ። ኣብ ግጥሚ የለው፣ ኣብ ዜማ የለው፣ ኣብቲ ዝኾነ ይኹን ድርሰት እውን የለው። ቅጫ ክትበልዓሉ ኢልካ ትግርኛ ድዮም ዘይፈልጡ ኮይኖም? ወላሲ ኣእምሮ ድዩ ዘይብሎም፣ ዘይሕፍሮም? ንመን ኢኻ ትጸርፍ ዘለኻ? እንታይ እዩ ትሕዝትኡ እቲ ደርፊ? ተጋዳላይ እንተዝጋደል ትብል ኔርካ ትማሊ፣ ንተጋደልትኻ ሕጂ ትዝልፍ። እንተዘይጋደልሲ ኣይምሃለኹን ኢልካ ትማሊ። ስለ ዝሃቡኻ እዮም ኤርትራውያን ይኹኑ መንክን። ሕጂ ኸኣ ንተጋደልትስ እንታይ ኢኻ ትብል ዘለኻ? ምስ ጓና ኮይኑ መኺሩ ዶ? ምስ ጓና ደኣ ምስ ወያነ መን ድዩ ገጢምልካ እዚ? ገጣሚ ወያናይ ትግራዋይ፣ ዘያማይ ትግራዋይ፣ ደራሲ ተጋራይ። ንስኻ ዘይኮንካን ኢኻ ደኣ ንሰማእታት ወይ ንተጋደልቲ ትጸርፍ ዘለኻ። ምስ ጓና ኮይኑ መኺሩ፣ እሱ ድዩ ሃገር ዘሎ፣ ንስኻ ብሃገር ኣለኻ። ካብ ዓድዋ ተኸሽኑ ዝመጸካ ቅጫ ትበልዕ ኣለኻ ንስኻ። ኣብ ዓድዋ ዝተሰርሐ ካርዲ ብመዓኮርካ ዝእተወልካ ብኣፍካ ትደጉሕ ኣለኻ። ኣነ ግርም ዝብለኒ ምናልባት ኣነ ኩሉ ግዜ እዞም ሃዲሞም ዝወፁ ስነ ጥበብ ሓደ ጥራሕ ኣነ ካብኦም ስነ ጥበባዊ ዝፈልጥ ነይረ። ካልእ ዝፈልጦም የብለ። ሓቂ ድዩ ሓይሽን ኣነ ተቃዋሚ ኢለ ሰብ ኣይጸልእን እየ፣ ግን ሓደ ስነ ጥበባዊ ዝፈልጦ ወዲ ትካቦ ጥራሕ እዩ። እሱ ኸዓ ንህዝቢ ኤርትራ ከሲርዎ እምበር ህዝቢ ኤርትራ ኣይኮነን ከሲርዎ። እሱ እዩ ንህዝቢ ኤርትራ ከሲርዎ። ናይ 6 ሚልዮን ክብሪ ዝነበረ ናይ ሽዱሽተ ሕሽሻ ኮይኑ ሕጂ እቲ ናቱ ስራሕ ማለት እዩ። ብጣዕሚ ዘደንግጸኒ፣ ብጣዕሚ ዘሕዝነኒ ማለት እዩ። ኣነ ኣብቲ ካልእ ኣትየ ናይ ዓጽሚ ወዲ ዓጽማ ኣይዛረብን እየ። ኣነ እቲ እንኮ ኤርትራዊ ንኤሪትራ ክጠቅም ዝኽእል ዝሰነደ ሓደ ስነ ጥበባዊ ዝኣምነሉ ዝነበረ። እዞም ካልእ ግን ናቶም ስነ ጥበብ ይብሎም፣ ናቶም ደርፊ ይብሎም፣ ናቶም ግጥሚ ይብሎም፣ ናቶም ዜማ ይብሎም። ከምዚ ሓንቲ ስእንቲ ሰበይቲ ክትልምን ትኸይድ እሞ፣ እኽሊ ተሂቦማ ኣብኡ፣ ጣፍ ተሂቦማ ኣብኡ፣ ዳጉሻ ተሂቦማ ኣብኡ፣ ኣብኡ እያ ትሕውስ ሓንቲ እያ ለቖታ ዘለታ። ጣይታ ተሂቦማ ኣብኡ፣ ቅጫ ተሂቦማ ኣብኡ። ምኽንያቱ ሓንቲ እያ መለመኒ ናታ ዘላታ። ኣብ 30 ዓዲ ትኸይዳ፣ 30 ለቖታ ሒዛ ኣይትኸይድን እያ። ሓንቲ ለቖታ እያ ዘላታ። እዚኦም ከኣ ካብቲ ሓደ ዝለመንዎ፣ ካብቲ ሓደ ዝለመንዎ፣ ካብ ሕሉፍ ሕሉፊቱሲ እቲ ኣእምሮኦም ድኻ ኤርትራውስ ኣብ ትግራዋይ ኮይኑ ይልምን። ኣነ ኤርትራዊ ኢልካ ብዛዕባ ኤርትራኻ ትዛረብ ድኻ። ኣብ ዓድኻ ዝዓበኻሉ ባህልኸ ዋላ ምግጣም ትስእን። እንድሕር ርእሲ ኣለኩምስ ኣብ ዓድኹም ዘሎ ግጥምታት ዋላ ናይ ፍቕርኻ ክትገጥሙ ትኽእሉ። ካብ ወያነ ዝተዓሰብኩሞ ን20 ሰነ ንሕናስ ከመይ ጌርና ኢና ንታሪኽ ህዝቢ ኤርትራ ንብልል? ከመይ ጌርና ኢና ንታሪኽ ሰማእታት ነፈኩስ? ኢሎም ዝሓልሙስ ኣነ ደላይ ጸብሒ እየ፣ ኣነ ደላይ ሽጉርቲ እየ ኢኻ ትብሉ። ሕፍር ከይበልኩም። ሕፍር እኮ ኢኹም ደይ ትብሉ። ኩልኹም ንነብስኹም ኢኹም ከሲርኩም። ኣእምሮኹም ዋላ ትድረፍ ዘሎ ከማን ኣይትፈልጡን ኢኹም። ኣነ ሓደ ከኸልሰኒ ከሎሲ ኣብ ውሽጢ ቅጫ ድዩ ዘሎ፣ ጣይታ ድዩ ዘሎ፣ ዋላ ጸብሒ ድዩ ዘሎ፣ ስሚ ድዩ ዘሎ፣ ኣነ ከይረኣኹ ካብ ዘይፈልጦ ሰብ ኣይቅበልን እየ። ካብ ትግራዋይ ብፍላይሲ ዋላ ጣፍ እያ ኢሉ እዚኣ ኣነ ከሺነ እያ ኢሉ ናብ ቅድመይ ከማን ኣይኣምኖን እየ። ነዚ ዜማ እዚ ተሰሪሑ ንመንግስቲ ኤርትራ ዘካፍእ፣ ንሰማእታት ኤርትራ ከኣ ኣብዚ 20 ሰነ ስለ ዝኾነ ሕጂ ክትወጽእ ኣለዋ። ንህዝቢ ከባልዕ ኣለኒ፣ ንህዝቢ ሆሆ ከብል ኣለኒ። ስለዚ ታሪኽ ናይ ሻዕብያ ከምቶም ናይ በዓል ማስቲካ ማለት እዩ፣ ከምቶም ናይ በዓል በረኸት ደሳለ፣ ከምኦም ከኣ ሓደ ነገር ክገብር ኣለኒ ኢልካስ ኣብ 20 ሰነሲ እንተሓመቅካ ኸ ሕራይ ነቲ መንግስቲስ ኣይትእመነሉ፣ እንተሓመቅካ ኸ ነዚ ዝኽሪ ሰማእታት ድኸውን ይብልካ። እቲ ሙሽሙሻት ምዃንኩም፣ እቲ ጓሓፋት ምዃንኩም በዓል ዓንዲት ኣዴታትኩም ካብ ንዓኹም ክወልዳ ሽንቲ ኮይነን ክኸዱልኩም ምቐለለ። እና ናይ ብሓቂ ኣነ ኣደ ናይ በዓል ዓንዲት ንዓኹም ካብ ክወልዳሲ ሽንቲ ኮንኩም እንተዝኸዱ ምሓሾም። ሰብ ብገንዘብ ኣይነብርን እዩ። ክብርታት ኣለዎ ወዲ ሰብ። ብገንዘብ ዝኸብር ነይሩ እንተዝኸውን ቢል ጌትስ ምኸበረ ወይ ከዓ ትራምፕ ምኸበረ። ሓንሳብ ኣብ ሓሸማ ገይሮም፣ ሓንሳብ ኣብ ገለ ገይሮም ዘውፅኦም ፀርፎም ዘለዉ። ብገንዘብ ኣይከብርን እዩ ሰብ። ክብርታት ህዝቢ ኤርትራ ኣብ ሓደ ክብርታት ናቱ እንታይ እዩ? ክብርታት ሃይማኖት ኣለዎ፣ ክብርታት ታሪኽ ኣለዎ፣ ክብርታት ናይ ዝኾነ ይኹን ሕብረተሰብ ናቱ ከዓ እንታይ እዩ? ንሕና ጅግንነት ኣለዎ። ኤርትራዊ ምእንቲ ትካቦ ምጽወት ሃገሩ ኣይሸይጥን እዩ። ታሪኹ ኣይሸይጥን እዩ። ባህሉ ኣይሸይጥን እዩ። ሃይማኖቱ ኣይሸይጥን እዩ። ኣብዚ መጺኹም ኣብ ዓዲ ለመና ኢኹም ዘለኹም። ለሚንኩም ኢኹም ትወሃቡ። እንተ 200 እንተ 300 ኩላህና ለሚንና ኢና ንወሃብ። እሱ ኸ ደይኣክል። ተመስገን እኮ ከብዲ ደረቱ። ኣብ ኤሪትራውያን ከይድኩም እኳ ምስ ኣሕዋትኩም ይቕሬታ ሓቲትኩም ፍቕሪ ከይትምስርቱስ ኣበይ ኣሎ ጽልኢ ኢልኩም ከኣ መሊስኩምስ እሞ ኸኣ ኣብቲ ዓቕምኹም ምስ ሃዋርያ ምስ ነቢ ዶ ጸራረፍ እዩ። እቲ ካብ ዝውለድ ኣትሒዙ ካብ ሽዑ ዘይቀየረላ ንህዝባዊ ግንባር ጽረፍ ድዩ? ህዝባዊ ግንባር እኮ ይጽረፍ እዩ። ሃገራዊ መንነት ኣትሒዝካ፣ ሃገር ከም ሃገር ኤሪትራ ጥራሕ ትበሃል ዝነበረት ሃገር፣ ባሕራ፣ ዶባ፣ ሕግታት ዘለዋ ሃገር ኣቑምልካ፣ ፓስፖርት ናይ ኤርትራ ትሒዝካ፣ ኤርትራዊ ኮንካ ኣብ ዓለም ኣነ ኤርትራዊ እየ ትብል። ክብርታትካ እኮ ብህዝባዊ ግንባር እዩ። ህዝባዊ ግንባር እኮ ቃል ብቃሉ ኢሳያስ ኣፈወርቂ እኮ እዩ። ፍተዎ ጽልኣዮ ክትውሕጦ ዘለካ ዓንዲት ለቕላቕ እዩ። ንስኻ እንድሕር ዘይትኣምነሉ ኮንካ ነቲ ሃገራዊ መንነት ጓሓፎ። ሃገራዊ መንነት ዘይኣምን ጥራሕ ንመንግስቲ ኤርትራ ዘይኣምን። ሃገራዊ መንነት ዘይኣምን ጥራይ ታሪኽ ኤርትራ ዘይኣምን። ኣነ ንተጋዳላይ ፈትወ፣ ኣነ ንስዉእ ፈትወ። ሓሳዊ ኮንካ። ስዉእ እኮ ተጋዳላይ ህዝባዊ ግንባር እዩ። ተጋዳላይ እኮ ተጋዳላይ ህዝባዊ ግንባር እዩ። ኢሳያስ እውን እኮ ተጋዳላይ ህዝባዊ ግንባር እዩ። ኣብ ዓዲ ሃገር ዘዝበላዕኹሞ፣ ኣብ ወያነ ዘዝበላዕኹሞስ ኣብ ህዝቢ ኤርትራ መጺኹም ኣብ ፌስቡክ ወይ ኣብ ዩቱብ ክትጎስዕዎ ኣይትሓፍሩን? ኣኽላባት ናይ መን ኢኹም? ኣኽላባት ናይ ዓድዋ ድና ክንብለኩም? ወይሲ ምናልባት ኣነ ሓደ ሓደ ግዜ ኣብዚ ኤውሮጳ ክመጽእ ከሎ ሰብ ኣእምሮ ስሕቲ፣ ነቲ ዝዛረቦ እውን ኣይፈልጦን። እቲ ቀስ ኣቢሉ ዝቐትል ሕማም ድዩ ጀሚርካ ወይ ጀሚርኩም እቶም ከምኡ ትገብሩ ዘለኹም? እዚ 20 ሰነ ረዚን ዕረት ኢና ዘለና፣ ረዚን ዕረት። ረዚን ወርሓት እዩ ዘለዎ። ምሽ ጸርፊ ክተውጽእ፣ ነዚ ዜማ ዝኸውን ከማን ክተውጽእ ግባእ። ካብ ሓንቲ መዓልቲ እንድሕር ስነ ጥበባዊ ኮንካስ፣ ኣብ ሓንቲ መዓልቲ ነዚ 10 ደቂቕሲ ነዚ ገጢምካ ዘይምካ ምዃን ትስእ። በዓል ባዶ ሓንጎሎም፣ በዓል ባዶ ርእሶም፣ በዓል ቅጫ በትሮም፣ በዓል ብካርድ ናይ ወያነ ብመዓኮርኩም ዘዝእተወልኩም ብኣፍኩም ትጎስዑ። ትግራዋይ ንዓኻ ገጢሙ ክበካ ርኤ፣ ኣብቲ ናትካ ኩሉ ኣትየ ርኤ። ዘያሚ ትግራዋይ፣ ገጣሚ ትግራዋይ፣ ጥራይ ንስኻ ነታ ሌሌሌሌ ምባል፣ ነታ ምጽራፍ ንስኻ እትኩሶ ጥራይ። ኩሎም እቶም ቃቃታ ዝዓመሩ ግን ዓጋመ። ንስኻ ኢኻ በል ኣብቲ እንዳ ሰብ ከድካ ተዓሲብካስ ነዚ ታሪኽ ናይ ኤርትራ ክሸይጥ ከድካ። ንታሪኽ ኤርትራ ዝሸይጥ፣ ንታሪኽ ኤርትራ ደቋሽሽ፣ ንሰማእታት ዝጸርፍ ከኣሲ መን እዩ ንሱ? ኣብ ኣዲስ ኣበባ ከይዱ ጎሲዑ ዶ? ንስኻ ካብ ሽረ ድጎስዕዎ፣ ዓድዋ ድጎስዕዎ፣ ኣብዚ ፌስቡክ ኣምጺኻ ትጎስዓልና ኣለኻ። ንስኻ ማዕኮርካ ዝበልዓኻዮ ካርድስ ኣብዚ መጺኻ ንዓና ትደጉሓልና። ኣነ ምናልባት በዚ ድፈኩስ ታሪኽ የብልናን፣ ግን ገለ እስኪ ነዘንቱ ካብ ዘጋጠመና፣ ናይ ሎማዓንቲ ካብ ዘጋጠመኒ ግርም ዝበለኒ። እቲ ደስደምም ማለት እዩ። ኣነ ምናልባት ሰብ ክቃወም ክድግፍ መሰል ኣሎ። ክቃወም ክድግፍ እንተኾይኑ ግን እቲ ዝድግፎ ዝቃወሞ ሓደ ተቃዋሚ ዝበሃል ኤርትራዊት ኣደ ወሊዳ ኣይትፈልጥን እያ። ዋላ ኣብ ዘለና ተቃወምቲ ድብል ተኾይንኻ ዓቕሚ ዘሎ ምስ ህዝባዊ ግንባር ክቃወም ዝኽእል የለን። ኣይኮነን ዶ ብኤርትራ መጺኻ፣ ስኻ ብኤርትራ ዓቢኻ ወይ ኣብ ዘለኻ ኣብቲ ውሽጢ ሃገር ኮይነ ክቃወም እየ እንተልካ ከማስ ዓቕሚ የብልካን። ምኽንያቱ ምስ ተምሳል ሃዋርያ ዘለዎ መንግስቲ ክትቃወም ኣይትኽእልን ኢኻን። ዓባይካ ወያነ ክትቃወም ዓቕሚ የብላን። ኣዴኹም ኣሜሪካ ክትቃወም ዓቕሚ የብላን። ኤውሮጳ ሓትነኹም ክትቃወም ዓቕሚ የብላን። ዓቕሚ እንተዝህልወን ነይሩ ቢልዮናት ዶላራት ንህዝቢ ኤርትራን መንግስቲ ኤርትራን ንምብትታን ዘይተሰርሐ ነገር የለን። ገለ ካብኦም ተዓሲብኩም ዝመጻኹም፣ በዓል ኣሰና ዝወሰዳኹም፣ በዓል ወያነ ኢድኩም ሃቡ ገንዘብ ክንበኩም ዝበልኹም ገለኹም ዕሱባት ማለት እዩ። ሕጂ ኩሉ ግዜ ዕሱብ ከስዕድ ደጉራምራ እዩ። ኣብ ጽንጉር ኩነታት ዝሕራ እዩ። ምናልባት ኣብ ታሪኽ ኤርትራ እንተተሰምዑ ነይርኩም፣ ሓደ ኣብ ጊንዳዕሲ መሓመድ እድሪስ ዲ ዝበሃል ሓንቲ ዓዲ ነይራ። ምናልባት ነታ ዓዲሲ ክትኣቱ ጠቕሊላ፣ ምኽንያቱ ሻዕብያ ተድርር ኣላ ተባሂላ። እዚኦም ሰሪሖም ዝበልዑ እምበር ሻዕብያ ኣይኮኑን። እቶም ሻዕብያ ትብልዎም ዘለኹም እውን ኣነ ኣይፈልጥን እዮም። እቶም ሸፋቱ ትብሉ ዘለኹም ሽፍታ ሪኤ ኣይፈልጥን እየ ዕድመይ ምሉእ ኢሉ። እሱ ንገዛ ርእሱ ግን ስሩዕ እዩ ነይሩ። እሞ ኣይትእትዎም ኢኻ፣ መጠንቀቕታ ተዋሂቡ። ኣነ ኢልዎም ነዚኦም ሓሪሶም ዝበልዑ ኣይእትዎም እየ። ሸፋቱ ትበሃሉ ግን ሒዝኩም ኣረኩብኒ ሽፍታ ትበሃል። ኣምፅዎሞ ሽዑ ክርእየኩም። ስለዚ ኣመነ እንታይ ኣብ ገዝኡ ተረሽኑ፣ እታ ዓድኻ ብምልእታ ተቓጺላ። እንታይ ስለ ዝኾነ እዩ እታ ዓዲ ተቓጺሉ? ንክብረትን ንሃገራዊ መንነትን። እንታይ ከ ገይሮም? ጀካ ሃገራዊ መንነትን ዜካ ኤርትራዊ ዜግነትን ካልእ ነገር የብሎም። ሓሪሶም ዝበልዑ ሓረስቶት እዮም። ሰብ ንሪማ ዋጋ ትኸፍል። ኣብ ዓዲ ጓና መጺኹም ከኣ ንታሪኽኩምሲ ብወያነ ወረቐት ትሸጥዎ። እንታይ ዓይነት ኣዴታት እየን ወሊደናኹም? ኣተዓባብያ በዲልኩም እየ ድብላ። እንታይ ዓይነት ኣዴታት እየን? ኣብ 21 ክፍለ ዘመንሲ ምእንቲ ገንዘብ ክትብሉ ሃገር ትሸጡ? ኣስታት 150,000 ዝተኸፍሎ ታሪኽ፣ ኣስታት 150 ስንኩላን ዘለዎ ታሪኽ፣ ኣስታት ማእለያ ዘይብሉ ግዜ ዝተኸፍሎ ታሪኽሲ፣ ሕጂ ካብ ወያነ ኣምጸምጺኹም፣ ሓደ መጽሓፍ ታሪኽ ናይ ሻዕብያ እንታይ የብሉን፣ ታሪኽ የብሉን ትብሉ፣ ሓደ ከኣ ኣምጺኻ ንእስያስ ዝጸርፍ፣ ኣነ እኮ ንእስያስ እየ ዝጸልኦ እምበር ነቲ ገድሊ ፈትዎ እየ ዶ? ተጨውዩ ታሪኽና ዶ? መን ዲቡ? መን እዩ ክጨውዩ? ካብ መን እዩ ተጨውዩ? ህዝባዊ ግንባር እኮ እዩ ዋንኡ ንታሪኽ ኤርትራ። እታ ታሪኽ ኤርትራ ከ እሱ ሒዝዎ ዘሎ፣ እሱ ዓቂብዎ ዘሎ። ኣብ ቅርሲ መዝገብ ከብሒ ናይ ኤርትራ ህዝባዊ ግንባር እኮ ዋና። ህዝባዊ ግንባር ዝበሃል የለን። ንስኻ ኢኻ ደየለኻ። ህዝባዊ ግንባር ንዲሞክራስን ፍትሒ ኣሎ። እንታይ ዶ? ህግደፍ እንታይ ማለት ድዩ? ብኣፍኩም ጥራይ ህግደፍ፣ ህግደፍ ትብሉ። ነቲ ሕጽሮት ቃል ኣይትፈልጥዎን ኢኹም ኢሎም። ህግደፍ ማለት ህዝባዊ ግንባር ንዲሞክራስን ፍትሕን። ህዝባዊ ግንባር ኣብ በረኻ ነይሩ። ህዝባዊ ግንባር ንዲሞክራስን ፍትሕን ከኣ ኣብ ከተማ ብዓዲ ምስ ኣተወ። ንፍትሒ ከኣ ይቃለስ ኣሎ። እዚ በዓል ዓንዲት ትገብርዎ ዘለኹም ከዓ ብ20 ሰነስ ወያነ ዝገጠሙልካ ዝዘየሙልካስ፣ ስኻ ሸያጢ ሃገር፣ ስኻ ሸያጢ ታሪኽ፣ ስኻ ሸያጢ ኣቦታትካ፣ ስኻ ሸያጢ ኣዴታትካ ከለኻስ ሃገር ሸይጥዋ። መን እዩ ዝሸጣ? እዚ ነዴኻ ንዓጋመ ከይድካ በላ ንተንቤን። ስኻስ ቆራጽ ክፉእ እንታይ ከጌርካ ኣለኻ ንኤርትራ? ክፉእ ካብ ግብርኻ ገጽካ ከፍእ። ሓንቲ መዓልቲ ባዴላ ኣየልዓልካን። ምሳይ ኢኻ ተዓሊምካ። ነፈልጠካ እየ። ሓንቲ መዓልቲ ጋእማን ትበሃል እውን ኣይወሰድካን ዓንዲት። ኣነ ፈልጠካ እየ፣ ብደቂቕ እየ ዝፈልጠካ። ኣዴኻ ፈልጣ፣ ኣቦኻ ፈልጦ፣ ኣበይ ዓቢኻ ፈልጠካ፣ ታሪኽካ ፈልጠካ። ቁርዲድ ዓጋመ ትመስል ፍጥረትካ ናይ ዓጋመ ስራሕ ትሰርሕ። ዋላ ፕራይቬት ንዓኻ ክረዳእካ ብዙሕ ህግደፍ ሽፍታ እዩ። ካብ ህግደፍ ሽፍታ ከዓ ኣነ ገንዘብ ሰሪቐ። እንታይ ክትሰርቕ ዳስኻ እምበር ሰራቒ? ናይ ሰማእታት ሰሪቕካ። ክንደይ ግዜ ምዒደካ፣ ክንደይ ግዜ ጠንቂቐካ። ካብ ሰራቒ እየ ሰሪቐ። ሰራቒ ኣይኮነን ህዝቢ ኤርትራ። ገንዘብ ህዝቢ ኤርትራ ኢኻ ሰሪቕካ መጺኻ። ገንዘብ ህዝቢ ኤርትራ ሰሪቕካ፣ ገንዘብ ሰማእታት ሰሪቕካ። ንመን ተኽብር ስኻ? ነፍሲ ወከፍ መንግስቲ ዝለኣኾ ገንዘብ መንግስቲ ማለት ገንዘብ ህዝቢ ማለት እዩ። ደሞዝ ዘይብሉ ኣደ ስውእ ትብሉ። እወ ንዓኹም ንኸምዚ ከማኹም ይኽፈል። ደሞዝ ዘይብሉ ተጋዳላይ፣ እወ ንዓኹም ከምዚ ከማኹም ይኽፈል። ዋላ 2000 ደሞዝ ተተባሂሉ እኮ ተቆሪጹ ግብሪ መንግስቲ እኮ ንኸምዚ ከማኹም ስነ ጥበብ፣ ንገለ ጥዕና ዝሰኣኑ ንደገ ዝወጹ፣ ንዲፕሎማት እኮ እዩ ዝኽፈል። ካብ ገዛኻ፣ ካብ ካዝና ኣዴኻ ዲኻ መጺኻ? ገዛ ኣዴኻ ከመይ ከም ዳዕባኻ ትፈልጦ ኢኻ ስኻ። ታሪክካ ኣነ ብደቂቕ እየ ዝፈልጦ። ትንቁ ደርሆ ይብልካን ኣብ ገዛኻ፣ ፈልጥ እያ። እታ ትንቁ ደርሆ ኣብ ገዛኻ ኣተዓባብያ ደርሆ ትንቁ። ንድኽነት ኢለ ኣይኮንኩን። ንዓኻ መን ከፊልልካ ግን ፍለጥ። ትንቁ ደርሆ ይነበረትን ኣብ ገዛ እንዳዓለ ኣቦኻ። ግደፎ እሞ፣ እታ ድኽነት ከመይ ጌርካ ከም ዝዓበኻሳ ጸቢቐ ስለ ዝፈልጠካ ንዓኻ። ካበይ ጌርካ ወጺኻ ናብዚ ዓዲ መጺኻ? እቲ ድኽነት ግን ኣብዚ ዓዲ ኣቲኻ ኣይኣኽለኒ ትብልን? መሊስካ ክትግብት ኣብ ወያነ ተሰሪቑ ዝተኣከበ ገንዘብ ኣምጺኻ ብካርዲ ወያነስ፣ ወያነ ዝገጠምዎ ግጥሚ ኣይትሓፍርን ኣይትፈልጦን ኢኻ ኣብቲ ዩቱብ። መን ገጢምዎ፣ መን ደሪስዎ፣ ኩሉ ኣሎ። እስኻ ዋላ ሓንቲ ይብልካን ኢደው። ብጀካ እታ ብመዓኮርካ ዝኣተወት ካርድ ብኣፍካ ትጉሕፎ ዘለኻ። ሓደ ክትዛረብ ከለኻ ምስ መን ኢኻ ትዛረብ ዘለኻ? ምሳይ ምስ ሄኖክ ዓፋፍ ክትዛረብ ትኽእል ኢኻ። ንዓይ ንሄኖክ ዓፋፍ ክትጻረፍ ትኽእል ኢኻ። ንስኻ ቆማል ክፉእ ቁርዲድ ሲ ክሳድካ ተተቆርጸ ሓረኻ ዝቕልቀስ እስኻ እንታይ ኢኻ ብዛዕባ ክቡር ፕሬዚደንት ሃገር ኤርትራ፣ ብዛዕባ ታሪኽ ህዝቢ ኤርትራ፣ ብዛዕባ ታሪኽ ሰማእታት፣ ብዛዕባ ተጨውዩ ኣይተጨውንስ እንታይ ኣለካ ዓቕሚ? ሓደ እንታይ ጌርካ ኣለኻ እስኻ ነዛ ሃገርሲ? የዕብዮምኻ፣ ንዓኻ ስነ ጥበብ ኣምሂሮምኻ፣ ኣብቲ ድብጻሕ ኣብጺሖምኻ፣ ስጋዕ ኣብዚ ዓዲ ኣምጺኦምኻ፣ ኣየር ናቶም ገይሮም ኣምጺኦምኻ፣ ገንዘብ ናቶም ገይሮም ኣብዚ ኣምጺኦምኻ፣ እንታይ ኢኻ ጌርካ ኣላ ንኤርትራ? እኳ ከምቶም ደገልግሉ ዓመት ኣገልጊለ፣ 2 ዓመት ኣገልጊለ፣ ሓሳዊ። ንእንግሊዝ ክትሕስወሎም ትኽእል ኢኻ፣ ንዓይ ንሄኖክ ኣይትሕስወለይን ኢኻ። ብደቂቕ ስለ ዝፈልጠካ ንዓኻ እንተ ክፉእ። ስኻሲ ቁርዲድ፣ ከም ሰብ ከማን ዋላ ኢድካ ምስ ሃብካ፣ ካልኣይ ግዜ ኣይትጋገ ኢለ ክንደይ ግዜ ኣነ ንዓኻ ምዒደካ ፕራይቬት። ካልኣይ ግዜ ኣይትጋገ። ሕጂ እውን ነቲ ትጋገዮ ዘለኻ ኣርሞ። ሰብ ሓደ ግዜ ይጋገ እዩ። ተጋግየ ኢልካ ከማን ንስኻ ነቲ ጌጋኻ ኣሪምካ ናብቲ ንቡር ህይወትካ። ካብ ዝተጋገየ፣ ዘይተጋገየ፣ ዝተጋገየ ተተኣሪሙ ጽቡቕ ስለ ዝሰርሕ። ኣነ ንህግደፍ ሸፋት እዮም ዶ? ሓለቕላቐ እዩ። ናይ ሓለፍቲ መርዓ ክትገብር ዘይኮንካን ኢኻ ደኣ ትኸይድ ነበርካ። ሽዑ ደኣ ሸፋት እዮም ደይትብል። ንዓኻ እንታይ ሓለፋ ተገይርልካ ፈልጥ እያ። ሚዒጥር ምሳና ተመዲብካ ካብ መኪና ኣውሪዶም ንዓኻ ጽቡቕ ገይሮምልካ ንዞባ ማእከል መዲቦምኻ። ድኻ ኢኻ፣ ውጽዕ ኢኻ ኢሎም ክንደይ ሓለፋ ገይሮምልካ ከማን። ሽዑ ደኣ ዲክታተር ደይትብሎ። ፈልጥ እየ፣ ካብቶም 48 ካባና ተረፍካ እስኻ እንዲኻ። ሙሽሙሽ ክፉእ። ሕጂ ስእልካ ኣብዚ ደይ ዓቕምኹም ኣቲኹም ቦጣዕ፣ ቦጣዕ፣ ቦጣዕ። ኣበይ? ሚዒጥር ዲኻ ተመዲብካ? ፍሉያት ሓይልታት ዲኻ ተመዲብካ? ኔርካ ምሳና? ኣበይ ደኣ ኔርካ ምሳና ሽዑ? ክትምደብ ከለና ንስኻ ምሳና ኔርካ? ኣብ ሚዕጥር ደቂስካ ምሳና? ኣብ ሚዕጥር ተወዚዕካ ምሳና? ኣበይ ኔርካ ደኣ እታ ፍሉያት ሓይልታት? ኣብ እንዳ መን ክትገብር ደኣ ኣስመራ ኸድካ? ፍሉያት ሓይልታት ኔራ ድያ ኣስመራ? ካብ መኪና እኮ እያ ብኽብሪ ንዓኻ ጀማል ኣውሪዱ ሰዲድካ ነስመራ። ኣነ እኮ ጠጠው ኢለ ነይረ ምሳኻ። ሓንቲ መዓልቲ ጋእ ማን ኢልካ ኣይትፈልጥን። ንስነ ጥበብ ክብሪ ተዋሂብካ፣ ስነ ጥበብ ክተርኢ፣ ነዞም ኣብዚ ዘለዉ ክተስምዕ ተባሂልካ፣ ነታ ኦርጋን ትሃርማ ዝነበርካ፣ እታ ደርፊ ከማን ብድሕሪኡ ኢኻ ጀሚርካ። ደራፊ ዓንዲ ትበሃል ነይርካ፣ ኦርጋን ጥራሕ ኢኻ ትሃርም ነይርካ ሽዑ። ሉቕማጽ። ስለዚ ንስኻ ምስ ዓቕምኻ እንተትዛረብ፣ እቲ ድገበርካዮ ከዓ ክሕንኸካ ነይርዎ ንስኻ። ታዕሊም፣ ግቡእ ታዕሊም ዘይወሰድካ፣ ተዓሊምካ ከማን ዘይተወዛዕካ። ስለዚ ንዘይፈልጦ ከይድካ፣ ሜስ ንዘይፈልጦ ጥርጦ እዩ። ኣብ ዘይፈልጠካ ዓዲ ከይድኩም ቦጣዕ፣ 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 ቦጣዕ። ሃገረ ኤርትራ ዕድመ ንእስነቱ ዝኸፍለላ ዘሎ ተምሳል ሃዋርያ ዘሎ መንግስቲ ኤርትራ እዩ። ንሱ ኸዓ ክፍተዎ ኣይትፍተዎ፣ ከይፈተኻ በፍንጫኻ ክትቁሕሞ ዘለካ ምስ ኣቦታትካ ዓጋመ ወይ ምስ ኣቦሓጎታትካ ዓጋመ፣ ክቡር ፕሬዚደንት ኢሳያስ ኣፈወርቂ። ታሪኽና ኢሳያስ ኣፈወርቂ። ሃገራዊ መንነትና ኢሳያስ ኣፈወርቂ። ባንዴራና በዚ ዘሎ ኢሳያስ ኣፈወርቂ። ባንዴራ ሰማእታት ስለ ዝኸፈልና ኣይኮናን ሰቒልናዮ። ሃገራዊ መንነት ሰማእታት ስለ ዝኸፈልና ጥራይ ኣይኮናን ኣብ ጁባና ሒዝናዮ። መሪሕነት ኣሎ። ካብ ሓዊ ወርቂ ጠሚዕኻ ድወፅእ። መመሊሱ ኣብ ጽንኩር ኩነታት ድኹላዕ። ዓለም ብሓያላ፣ ዓለም ብበላሓ፣ ምሁር እየ ትብል። ኣብ ሰሓል ኮይኑ ዝፈንቀለን ዓለም እኮ። ኣብ ሰሓል ኮይኑ እኮ እዩ ክልተ፣ ሰለስተ፣ ኣርባዕተ መንግስታት ፈንቂሉ። ንስኻ ኣብዚ ዕድመ ናቱ እንታይ ትገብር ኣለኻ? ትሰርቕ፣ ትሕሱ። ገንዘብ ናይ ትግራይ ጌርካ፣ ግጥሚ ናይ ትግራይ ጌርካ፣ ዜማ ናይ ትግራይ ጌርካ ከዓ ኣነ ዓንዲ ደራፊ እየ። ስነ ጥበባዊ ዓንዲ። ስነ ጥበባዊ እንታይ ማለት እዩ? ስነ ጥበብ እኮ ሓደ ብጥበብ ድመሃዞ እዩ። ሰብ ድሃበካ ብኣፍካ ሓሪቕኻ፣ ብኣፍካ ደጒሕኻ፣ ደጓሓ ንስኻ እንዲኻ ደኣ እሞ ወያነ ድሃቡኻ ተንባህቐሉ ዘለኻ። ወያነ ደድሃቡኻስ ተንባህቑ። ትብል ዘለኻ መን እዩ? ካበይ መፅኡ እቲ ግጥሚ? እንታይ እዩ ከ ትብል ዘሎ እቲ ግጥሚ? ትግርኛ ከማን ኣይተምሃርካን ስጋዕ ሕጂ። ምኽንያቱ ትግርኛ ኣተዓባብያኻ እውን በዲልካ እዩ። ካብ ኣተዓባብያኻ ትፈልጠኒ ኢኻ። ንዓይ እንታይ ኣተዓባብያ ነይርካ? ኣነ ፀቢቐ ፈልጠካ እየ ንዓኻ። ኣተዓባብያ ንገዛእ ርእስኻ፣ ትምህርቲ ንገዛእ ርእስኻ እውን ኣይቀሰምካን ትምህርቲ። ዓንዲት ኣነ ፀቢቐ ስለ ዝፈልጠካ፣ ባዕልኻ ስለ ዝነገርካን ታሪክካ። ቆፍቋፍ ዓጋመ። ሕጂ ስቕ ኢልካ ኣብ ዘይትፈልጥዎ ኣቲኹም እሞ ኸዓ ምስ ሃዋርያ፣ ምስ ተምሳል ነቢስ፣ ኣነ ከምዚ እየ፣ ኣነ ከምዚ እየ፣ ኣነ ከምዚ እየ፣ ኣነ ከምዚ እየ፣ ኣነ ከምዚ እየ። ዓጋመ ታሪክ ህዝቢ ኤርትራ ይብሉ ኣሎ፣ ኣሜሪካ ይብሉ ኣሎ። ንስኻትኩም ከምዚ፣ እራይ ወዲ እራይ ስቕ ኢልኩም። እታ ዓጋመ ትበሃል ብምልእታ ብዓዲ ሃሎ ኣቲና ስጋብ ኣብ ሽረ ደቂሳትሉ ደረት ዓራት ከየንፀፈት ወሪዳ ነቦሓጎታትካ። ንሳቶም እቶም ኣቦሓጎታትካ፣ ንሳቶም እዮም እቶም ኣቦታትካ። ኣይኮነን ዶ ኣብ መቃብር ደላ ብኢንፎዥን ትኸይድ ደላ ዓጋመ ሎሚ ታሪኽና ክትብልስ ቀደም ከማን ንዓና ታሪኽና ደይኮነስ መሬትና ክትወርር መፅያ ከማን ዓቕሚ ይረኸበትን። መሬትና ክትወርር ከማን መፅያስ ዓቕሚ ይረኸበትን። ኣይኮነን ሕጂ ብኢንፎጅን ትሰድድ ዘላ ዓጋመ። ዓጋመ ዘሎ መስሎ። ይሄ ሓድሽ ናጽነት ዝበሃል ሰልፊ ቆይሙ፣ ዓረና ዝበሃል ሰልፊ ቆይሙ፣ እንድርታ ዝበሃል ሰልፊ ቆይሙ። እንታይ ስለ ዝኾነ እዩ? ጉጅለታት ናይ ምንታይ? ጉጅለታት ናይ ስርቂ፣ ጉጅለታት ናይ ጥፍኣት። ንስኻ ብዛዕባ ፖለቲካ ሓደ ኣይትፈልጦን ኢኻ። እቲ ፖለቲካ ክትገጥሞ ከለኻ ገጢሞም እኳ ትግርኛ ስለ ዘይትፈልጥ ኢኻ መን መንበብካዮ? ስለ ዘይተምሃርካ ኢኻ። ሸምዲድካ እያ ጥራሕ። ሂቦምኻ ሸምዲድካ፣ ሸምዲድካ ክተንብቦ እውን ኣይትኽእልን ኢኻ። ዕድል እውን ኣይገበርካን ኣይተምሃርካን። ካብቶም ተምሃሩ ሰብ ኣይኮንካን። ደንቆሮ። ሕጂ ኣብዚ ምጻእ ኣቢልካ መጀመርያ ድሌትኩም ናይ ውልቀኹም ክትደርፉ ትኽእሉ ኢኹም። ዋላ ኣብዚ መጺኹም ኣብቲ ናይ ኤርትራ ምእታው ዋላ ስነቲ ክብሪ ህዝቢ ኤርትራ ትረፍኩም። ተደሊኹም ጽርግያ ጽርግያ ድርፉ። ሕተቱና፣ ኣዝዙና፣ ለኣኹና። ንዓኹም ዝልእኸኩም ሰብ ኣሎ? እንታይ ክትለኣኹ በዓል ዓንዲት? ሃገር ልኢኻትኩም ከማን ሰላም ኣይሃብኩማን። ምሽ ዶ ኣብዚ ሸየጥቲ ሃገር ንዓኹም ልኢኾም? እንታይ ክትለኣኹ በዓል ዓንዲት? ሃገር ልኢኻትኩም፣ ህዝቢ ልኢኸኩም እንዲኹም ኣብ ጠሊምኩም። ከምቶም ብስሪኦም ብገንዘቦም ዝመጹ ከመጺኻ ምስለካ? ትንቁ ደርሆ ይነበረትካ ናብ ኣቦኻ። ምሽ ብባሕሪ ክትመጽእ? ምሽ ዶ ብሰሃራ ክትመጽእ ስኻ? ኣይ ናይ ከ ስኻ እንታይ ትፍልጥካ? ካብ ገዛ ኣዴኻ ወጺኻ ዘይትፈልጥ። ካብ ገዛ ኣዴኻ ወጺኻ ብሰሃራ ከማን ኣይመጽኻን። እልፊ ለቕለቕቲ ኣብዚ መንግስቲ ኣኽቢርኩም፣ ኣብቲ ዝብጻሕ ኣብጺሕኩም፣ ኣብዚ ንዓኹም መሊስኩም ጠሊምኩሞ፣ ንህዝቢ ኤርትራ ጠሊምኩም፣ ካብ ኤርትራስ ወያነ ምዃን ይሕሸኒ። ካብ እሱ ንዓኹም እኹል እዩ። እዚ ክሕንኸኩም ይግብኦ። ጠሪጣ ተዝሓንከለይ ዝበሃል ከዓ ከምዚ ከማኹም። ጸሊም ታሪኽ ሰሪሕኩም፣ ገንዘብ ህዝቢ ሰሪቕኩም ከይኣኽለኩምሲ፣ መሊስኩም ከዓሲ እንታይ ክትገብሩ? መሊስኩም ከዓሲ ነቶም ነዛ ሃገር እዚኣ መስዋእቲ ዝኸፈሉላ፣ ሃገራዊ መንነት ዝሰርዑላ፣ ንሳቶም ነዛ ሃገር እዚኣ ለይትን ቀትርን ዝሕልዋ ዘለውስ ኣብዚ መጺኹም ክተቋሽሹ። እዚ ነቦኻ ንዓጋመ ኣይኮነንሲ፣ ኣስመራ ድራርና እዩ፣ ባጽዕ እዩ ምሳሕና፣ ከረን እዩ ብስሮ፣ ቁርስና። እዚ ናይ ኣቦታትካ እዩ። ናይ ኣቦታትካ ሕልሚ፣ ናይዞም ሕጂ ግጥሚ ድሃቡኻ ሕልሚ ናይ ኣቦታትካ እዩ። መንግስቲ ኤርትራ ልበሃል የለይ፣ እሱር መንግስቲ ኤርትራ ለይክህሉ፣ ላዕላ ደመስል፣ ከምዚ ከማኹም ሰረቕቲ ከጥርዩ እታ ሃገር። ዲሞክራሲ ለየለ፣ ከምዚ ከማኹም ሰረቕትን ሓሰውትን ነታ ሃገር ዝተኸፍለ ዋጋ ዘይዝክሩ፣ ሰማእታቶም ዘይዝክሩ፣ ክብሪ ህዝቢ ዘይብሎም፣ ክብሪ ባህሊ ዘይብሎም፣ ክብሪ ሃይማኖት ዘይብሎም፣ ከማኹም ደቃሉ ወዲ ደቃሉ እንታይ ክትገብር ሓሲባ ወያነ? ኣብዚ ዓርቢ ረቡዕ፣ ከማኹም ሓዊሳ ሓዋዊሳ ድሓር ከዓ ንዓኹም ኣስትር ኣስትር ኣቢላ። ምኽንያቱ ከዳዕ ከዳዕ ኣብቲ ኮይዱ ክብሪ የብሉን። ከዳዕ ክብሪ ዝበሃል የብሉን። ብክልተ ወገን ደይከብር ከዳዕ። ሃገሩ ዘይክብር ሰብ፣ ህዝቡ ዘይክብር ሰብ፣ ካብ ሓያሎም ኣርኣያ ኮይድኩም ተምሃሩ፣ ካብ ጀነራል ኣማን ዓንዶም ኮይድኩም ተምሃሩ፣ ወይ ካብ በረኸት እዚ ትሪእዎ ዘለኹም መንግስቲ ኣብ መን ኢና ዝብሎ እዚ ዶክተር በረኸት ዲኹም ትብልዎ ዋላ ዶክተር ዒሉ በረኸት ትብልዎ፣ ካብኦም ተምሃሩ። ሃገሩን ህዝቡን ዘይክብር ሰብ ክቡር ኣይኮነን። ኣብ መገዲ ከማን ሰላም ዝብሎ ሰብ የለን። ወይ ይቕንጸል ወይ ከዓ ተጓሒፉ ነብር። እስኹም ሲ ንህዝብኹም ኣይተኽብሩ፣ ንሰማእታትኩም ኣይተኽብሩ፣ ስድራ ቤትኩም ኣይተኽብሩ፣ ንባህልኹም ኣይተኽብሩ። ካበይ ድመጻኹም ደቃሉ ወዲ ደቃሉ እዮም። እሞ ኸ ኣፍልጦ እንተዝህልወኩም እቲ ዝድረፍ ዘሎ እንታይ እዩ? ኣበይ ደንባሃቆ ዶ ከም ዝድረፍ? ወያነ ዝሓለሙ ወያነ ኩሉ እቲ ናትካ ዲታይል ኣሎ። መን እዩ ገጣሚኡ? መን እዩ ደራፊኡ? መን እዩ? እዚ ኩሉ ኣበይ ኢኻ እሞ ክትበጽሕ በዚ ዘለናዮ ዘመን? ካበይ ኢኻ እሞ ክትመጽእ? በየን ኢኻ ኸ ክትከይድ? ዓጋመሲ እንታይ ከገበርቲ ኢኹም በዓል ንስኻትኩምሲ? መነ መን እዮም እቶም እቲ ሙዚቃ? መነ መን እዩ ከተቀናባሪ? ኩሎም እዚኦም ዓጋመ። ስለዚ ንስኻትኩም ንገዛ ርእስኹም ካብ ዓጋመ እናተመገብኩም፣ ዓጋመ ደድበልዕዎስ ንስኹም እዮም ብሃቀኩም። ንስኹም ኣይኮንኩምን ንክቡር ፕረዚደንት ኢሳያስ ኣፈወርቂ ኣሜሪካ ክዝልፎ ዓቕሚ የብላን፣ ዘሊፋቶ እውን ኣይትፈልጥን እያ። እዛ ካልእ ዓለም ዘሊፋቶ ኣይትፈልጥን እያ። ክቡር ፕረዚደንት ሃገር ኤርትራ ከዓ ከምዚ ከማኻ ሎቕማፅ፣ ከምዚ ከማኻ መዳነገሪ፣ ከምዚ ከማኻ ስሱዕ፣ ከምዚ ከማኻ ሰራቒ፣ ከምዚ ከማኻ ጠላም፣ ከምዚ ከማኻ ሓንቲ ዘይገበረ ኣብ ደይ ውራይ ኮይዱ ዝስዕስዕ። ለዋስ ብሑቕ ብለካ ግን ኣነ ንዓኻ በዚ ኣጋጣሚ ዓንዲት ስለ ዝፈልጠካ ለዋስ ብሑቕ ጎናይ ክሳዱ ተተቆረፀ ሓርኡ ዝቕልቀል ጓሓፍ። ክተዛርቡና ጥራይ ትደልዩ ኣብዚ ደይስኹም ክትመስሉ። ኣነ እኮ ከምዚ ነይረ። ንስኻ ንእንግሊዝን ወይ ከዓ ነቶም ቀይሕ መስቀል ክትሕሱ ትኽእል ኢኻ። ታሪክ የብልካ፣ ጅግንነት የብልካ። ብዘይካ እቲ ሃገራዊ መንነት ኢሳያስ ዝሃበካ ካልእ ወላ ሓንቲ ይብልካን ዓንዲት። ኣተዓባብያኻ ዜሮ፣ ስነ ምግባርካ ዜሮ፣ ስራሕኻ ዜሮ፣ ትምህርትኻ ዜሮ። ንዓኻ ኣነ ብኸብዲ ኢደ ስለ ዝፈልጠካ፣ ምሳይ ስለ ዝነበርካ። ደንቆሮ። ስለዚ ሕጂ ንሕና እንታይ ክብል ደልየ፣ ገለ ካብቲ ማለት እዩ እዞም ቅጫ ከብዶም ወይ ቅጫ በትሮም ንብሎም ህዝቢ ኤርትራ ክነቕልበሎም ዘለና። ኩሉ ግዜ እንታይ እዩ ንሕና ስነ ጥበብ ጥራይ ኢለ ስነ ጥበብ፣ ስነ ጥበብ እንታይ ማለት እዩ? ዘያሚ፣ ደራሲ፣ ገጣሚ፣ እዚ እቲ ስነ ጥበብ ዝበሃል። ሰብ ደዳሃቡኻ፣ እዚ ኸዓ ደርፊ ደራፊ እንድሕር ኮንካ ስነ ጥበብ፣ ስነ ጥበብ ኣይኮነን። ስነ ጥበብ ኣቦታትና እንታይ ይብሉ ነይሮም? እንታይ ይብሉ ነይሮም? መለይ ብኸመይ ጥበብ እዩ? ኣርባዕተ ፊደላ ብኸመይ ጥበብ እዩ? ጥበበኛታት እዮም ኣቦታትና። ነዚ ብጥበብ ካ እዮም ዝኸዱ ነይሮም። ብጥበብ እዚኦም እዮም እቶም ስነ ጥበብ ዝበሃሉ። ሎሚ ኸ እንታይ እዩ? ንታሪክካ ዝፀርፍ ተረኺብካ ወኒ ኣይትፈልጦን ኢኻ፣ ምኽንያቱ ርእሲ የለን። ፈሊጦ እየ ነዚ ዲክታተር። መን እዩ ንሱ? መን እዩ ንሱ? ደኣ ኣነ ባዕለይ ክገልጸልካ እየ ንሱ መን ምዃኑ። ንሱ መን እዩ እንድሕር ኢልካ፣ ጅግና፣ ተባዕ፣ በሊሕ መራሒ፣ ነቕ ዘይብል፣ ዕጥቁ ዘይፈትሕ፣ ንዓለም ኣብራኻ ዘንበርክኽ፣ ሓሞታ ደፍስስ፣ ካብ ዓዲ ሃሎ ንኣዲስ ኣበባ ብኣንደር መሰስ ዝበለ፣ ነቶም ጓሓፋት ኣቦሓጎታትካ ግጥሚ ሂቦምካ ዘለኻ ጉሑፍ ኣቢሉ ታሪክ ዘይብሎም ዝገብር፣ ንሃገሩ ከዓ ምስተን ምዕቡላት ሃገራት ዝሰርዕ፣ ኣብ ልምዓት ዝውዕል፣ ኣብ ገድሊ ሰሓል ትረኽቦ፣ ኣብ ኣንደር ሰሓል ትረኽቦ፣ ምስተን ምዕቡላት ሃገራት ከዓ ኣብ ጅግንነት ትረኽቦ፣ ኣብራኾም ድሕምሽሽ፣ ሓሞቶም ደፍስስ። እዚ መን እዩ ንሱ ትብሎ ዘለኻ? እዚ እዩ ንሱ። ንሱ ኸ መን እዩ እንድሕር ኢልካ? ህዝቢ ኤሪትራ እዩ። ንሕና እዚ ዘለናዮ ወርሓት ናይ ሰማእታት እዩ። ሰማእታትና ክቡር ክገብር ዝገበረ መን እዩ? መካነ ሰማእታት ክስራሕ ሕጊ ዝነደፈ፣ ሕጊ ዘጽደቐ፣ ሰማእታት፣ ደቂ ሰማእታት ማዕረ ህሉ ኣከባብራ ክግበረሎም፣ ኣከፋፍላ ክግበረሎም፣ ካብ ቀዳድ ጅቡእ መንግስቲ ኤሪትራ እሱ ኸኣ ይበሃል። እዚ ኣደ ስውኡን ወዲ ስውኡን ማዕረ እያ ትነብር ኣብ ኤሪትራ። ወዳ ስውኡን ኣደ ስውኡን። ስኻ ኣለኻን ሓውኻ ተሰዊኡ፣ ናይ ሓውኻ እምበር ናትካ ኣይትበልዕን እያ ኣዲኻ። ዋላ እቶም ወታደራት ዘለዉ ክልተ ሰለስተ ኣትዮም፣ ሓደ ተሰዊኡ፣ ክልተ ተሰዊኡ፣ እቶም ካልኦት ዘለዉ እሱ ኣይሂባን የብሉን። እሱ ደሞዝ ህልውን ደሞዝ ስውኡን ማዕረ እያ ኣብ ኤሪትራ። ነዚ ትኽሕዶ ሓቂ ሰብ የለን። ነፍሲ ወከፍ ኣደ ስውእ 500 ናይ ሓደ ወዳ ትቕበል፣ ወይ ኣቦ ስውእ ወይ ጓል ስውእ 500 ትቕበል። ነፍሲ ወከፍ ወርሒ ወርሒ። እቲ ኣብቲ ግንባር ቡሬ ዘሎ፣ ኣብቲ ግንባር ባድመ ዘሎ ኸ 500 ደሞዙ። እታ 500 ደሞዝ ትህሉ ንሽጋርኡ ኣይኣኽላን እዩ። ነዲኡ ክሕግዝ ስትረፍ ነታ መኸይዲኡ ከማን ኣይረክብን። ኣንታይ ድገብር እቲ መንግስቲ? ኣስመራ ክኣቱ ከሎ ታንክ ሒዙ ይኣትዩ፣ ህዝባዊ ግንባር ብሬን ሒዙ ይኣትዩ። ዝዓነወት ሃገር ሃኒጹ፣ ዝዓነወት ሃገር ኣውሒሱ። እዛ ሃገር እዚኣ ለይትን ቀትርን፣ እዛ ሃገር እዚኣ ከይትድፈርከ ሃገራዊ ኣገልግሎት ዝበሃል ከዓ ቆይሙ። በሊሕ ራእይ ዘለዎ። እዚ ሓሳዊ ዓጋመ ክዘምት ምዃኑ፣ እዚ ሎቕማጽ ዓጋመ እዚ ክሓስብ ምዃኑ ገና ከይተሓስበ ድሓስብ መራሒ ኣለና። ሃገራዊ ኣገልግሎት ከዓ ኢሳያስ ኣፈወርቂ ይጠመቕ፣ ከምኡ ኢልካ ጠምቆ። እሱ ኣባት ነብሱ። ሃገራዊ ኣገልግሎት መን እዩ ሳዋ እንድሕርካ ኢሳያስ ኣፈወርቂ። ክትቁሕሞ ዘለካ መን እዩ ንሱ ስለ ዝበልካኒ ንሱ እሱ እዩ። ነዚ ሃገር ዝደውሓሰ ሃገራዊ ኣገልግሎት ኣቦኡ መን እዩ? ኣባት ነብሱ መን እዩ? ኢሳያስ እዩ። እሱ እዩ ንሱ። ንሱ እሱ እዩ። ኣዲስ ኣበባ ተኸደኸ ንዓጋመ ነቶም ኣቦሓጎታትካ ክሳዶም ቆሪጹ ንዓጋመ ኣብ ሓደ ገዛ ድውሽብ። ታሪኽ ዘይብሎም ዝገበረ፣ ታሪኽ ኣይነበሮምን ዘይብሎም ከዓ ዝገበረ። ናይ 28 ዓመት ስልጣን በጓ ኣቢሉ ኣብ ዓድዋ ኣብ ሓደ መኻዚኖ ዝእተወ ድጓሓፈ፣ መኻዚኖ እንዳ ጓሓፍ ድደርበ። መን እዩ ንሱ ንትብለኒ? እሱ እዩ እሱ። ንስኻ ዓንዲት ኣይኮንካ፣ ዓንዲት በዚ ኣይኮንካ እንትጉሕሶ ወይ ትድገጠመልካ ትግራዋይ ኣይኮነን። መን እዩ ንሱ ንክትፈልጥ ነቦታትካ ኻ ክትነግሮም ኢለ። ኢሳያስ መን እዩ እንድሕር ደሊኻ? ኢሳያስ ወዲ 18 ሳሕል ከይዱ። ወዲ 18 ኩሽፍ ሒዙ እዩ ከይዱ። ከላሽን ዓጢቑ። ካብ ከላሽን ከዓ ትርኢ ኣለኻ ሃገር መሪሑ። እዞም ኩሎም ሰማእታትና ክዉናት ክገብሩ ንድፊ ናይ ኢሳያስ ኣፈወርቂ እዩ። ክትፈትዎ ኣይትፍትዎ ክትቆሕሞ ጥራይ ዘለካ ትግራዋይ። ወይ ከዓ ንስኻ ብትግራይ ትናበር ዘለኻ ጉማማ ቁራፅ ፊስቶ ዓንዲት ማለት እዩ። ስለዚ ሕጂ ንሕና ኩሉ ግዜ መን እዩ ንሱ? እሱ መን እዩ? እሱ መን? እሱ ዳ ሓርበኛ። እሱ ንዝተለሞ ንዝሓንፀፆን ኣብ ዕላማ ከየብፅሐ ስሪኡ ዕጥቁ ዘይፈትሕ ጅግና ሃዋርያ ኢሳያስ ኣፈወርቂ ይበሃል። ኣቦ ኤርትራ፣ ኣቦ ሰውራ ኤርትራ ኣብ በረኻ ከሎ፣ ኣቦ ህዝቢ ኤርትራ ኸ ኣብ ዓዲ ከሎ፣ ኣቦ ሓይልታት ምክልኻል ኤርትራ፣ ኣቦ ጅግንነት ኤርትራ፣ ኣቦ ህንፀት ኤርትራ። እንተ ደሊኻ ኣብ ዲጋ ኢንጂነር ኮይኑ ዝፀንሓካ፣ ግንባር ኪድ ሚኒስትሪ ምክልኻል ኮይኑ ክፀንሓካ እዩ። ውኻርያ። እስኻትኩም ስእልኩም ወያነ ደዳህበኩም ቋንቋ ትግርኛ ዘይትፈልጡ ንመን ኢኹም? መን እዩ ንሱ ዶ? መን እዩ ንሱ? ንሱ መን ምዃኑ ከይድካ ንተጋሩ ንገሮ መን ምዃኑ። እሱ ደኣ እሞ ንወያነ ሓፍ ኣቢሉ ካብ ደደቢት ኣብ ኣዲስ ኣበባ ደብፅሓ። መን እዩ ንሱ? ትግራዋይ ካ ክትፈልጥ ዘለካ ማለት ምስኡ። እታ ዝገጠምካ እንታ ብኣፍካ ትሓርቅ ዘለኻን። ካብ ኣራት ኪሎ፣ ኣብ ኣራት ኪሎ መፍትሒ ዘረከበ እዩ ንሱ። እቶም ኣብ ኣራት ኪሎ ዝቐመጦም ከዓ ንህዝቡ እንታይ ድገበሩ እዮም? 90,000 ህዝቢ ብሕብሪ ዓይኒ ዝሰጎጉ እዮም። እቶም ግጥሚ ድሃቡኻ። 90,000 ህዝቢ ዝሰጎጉ እዮም። ንብረት 90,000 ህዝቢ ንብረት ዝዘመቱ እዮም። እቶም ንዓኻ ድሃቡኻ ግጥሚ ማለት መን እዩ ንሱ ክፈልጡ እንድሕር ኮይኖም፣ እዚኦም ከዓ እቶም ከምኡ ኢሎም ድሃቡኻ ዘለዉ። ሳልሳይ ቀዳማይ ወራር ዝኣወጁ እዮም። ካብ ኣዲስ ኣበባ ተበጊሶም፣ ካብ መቐለ ኣኽሱም ተበጊሶም ሓሊፎም ስጋብ ባረንቱ ተሰነይ ህዝቢ ኤርትራ ድዘመቱን ድረገጹን ድቐተሉን ድረሸኑን እዮም። ሰላም ከሊኦሞ ዶ? እወ። ኣበይ ኮይኖም እዮም? ኣዲስ ኣበባ። መን እትዎም? ባዕሉ። ነቲ ባዕሉ ዝሃቦም ስልጣን ከ እንታይ ክገብሮም? ክሕድጎም። ብኸመይ ክሕድጎም? ብስሪኡ፣ ብብርእሱ። ሓፍ ኣቢሉኻ ነዞም ትሪኦም ዘለኻ ኣቦታትካ ሕጂ፣ ነዞም ኣረይቲ ኩዕንቲ፣ ሓፍ ኣቢሉኻ ኣብ መቐለ ድርቢ። ትግራዋይ ደኣ ከም ህበይ ኩዕንቲ ትእረ እምበር፣ እንታይ ኣለ ዓቕሚ ዳ ትግራዋይ? ትግራዋይ ጠስጣስ ደኣ ከምዛ ዝረኣኻያ። ግጥሚ ኸኣ ተገጢምለይ፣ ኣይሲ ተገጢምለይ፣ መን እዩ ንሱ? ኣብ ኣዲስ ኣበባ ኸይዱ ዶ? ኣብ ኣዲስ ኣበባ ብስራሕ እዩ ድኸይድ። ክምንዝር ከምዚ ናይ ኣቦታትካ፣ ከምዞም ናይ በዓል ዓድዋ ኣይከይድን እዩ። ብስራሕ ኸይድ። ነቶ ዘርዓ ዓጋመ ደበለ ካብ ኣዲስ ኣበባ ከጥፍእ ኸይድ። ዘርዓ ዓጋመ ከምዚ ናይ ዲዲት ፍሊት ገይሩ፣ ኣኣብ ደለዋ ፊፍ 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 ኣቢሉ ንትግራይ። እዚ እዩ እቲ ንሱ ትብሎ ዘለኻ መን እዩ ንሱ? ካበይ ተበጊሱ? ኣብ ዓዲ ሃሎ። ዓዲ ሃሎ እዩ ደሎ፣ እዚ ደኣ ከምዚ እንዲ ደሎ፣ እንታይ ይገብር ኣሎ፣ ደየለ፣ ኣብኡ ኣሎ እንዳልኩሞ ኸዓ ብኣዲስ ኣበባ ተቐምጡ። ኣብ ኣዲስ ኣበባ መን መንግስቲ ኣሎ? መንግስቲ ቀይሮ ኣሎ? መንግስቲ ኢትዮጵያ ኣሎ። ቀይሮ ኣይኮነን ኣምፂኦሞ እዚ ናፅነት እዚ፣ ወይ ከዓ ኣምሓራ ኣይኮነን ኣምፂኦ። ክትፈልጦ እንታ ሙሽሙሽ። ስለዚ ሲ መን እዩ ንሱ? ክሳብ ሕጂ ሰንከልከል ዘይበለ በሊሕ ራእይ ዘለዎ ንፀላእቱ ዕረ፣ ንፈተውትኻ መዓር። ዓለም ኣብ ትሕቲ ኢሳያስ ትሰግድ እምበር፣ ኢሳያስ ኣብ ትሕቲ ዓለም ሰጊዱ ዘይፈልጥ ኣዲኡ ካብ ትወልዶ፣ ካብ ማህፀን እታ ኤርትራዊ ጅግና ካብ ትውለድ፣ ካብቲ ጅግና ኣቦ ኮስኪሱ ካብ ድዕብዮ፣ ኣብ ኣእጋር ናይ ሰብ ተንበርኪኹ ይፈልጥን እዩ። ንዝደለዮ ግን ኣብ እግሩ የንበርክኾ እዩ። ካብ ሱሳታት ኣትሒዙ ስጋዕ ሕጂ፣ ካብ ሰብዓታት ኣትሒዙ ክሳብ ሕጂ ኣብራኽ ጸላእቱ ዝሕምሽሽ፣ ሓሞት ጸላእቱ ደፍስስ፣ ብቕልጽሙ ኸኣ ሃገር ናጽነት ዘምጽእ ብልሒ ርኣሉ። በሊሕ መራሒ እንተዘይብልካ ኩሉ ስራሕ ሽፍታ እዩ ዝንበር። በሊሕ መራሒ እንተሎ እዩ ሃገር ዝቐውም። እዚ ሃገር እዚ ብመን እዩ ቆይሙ ክትፈልጥዎ ግን እቲ ንሱ ትብልዎ ዘለኹም ሃገረ እስያስ ይበሃል። እዚ እስያስ፣ እዚ ሃገር እዚ ሃገረ እስያስ ኣፈወርቂ። ምኽንያቱ ንሱ ስለ ዝኾነ መራሒ እዩ። ንሱ ስለ ዝኾነ ቀላሲ እዩ። ሃገር ኣቒሙ፣ ሃገር ኣውሒሱ፣ ሃገር ሃኒጹ፣ ክሳብ ሕጂ ኸኣ ንኤሪትራ ሰላም ዝኸልእዋ ጉሪላ፣ ንዕኦም ከኣ ካልኣይ ግዜ ታሪኽ፣ ሳልሳይ ታሪኽ፣ ራብዓይ ታሪኽ ይሰርሕ ኣሎ። ንዕኦም ከኣ ጉሕፍ ኣቢሉ ንዓድዋ። ኣብታ ናይ ቀደም ዝነበርዋ ምልማን። ኣሓት ኢና፣ ኣብ በለው ኮለው ዶ፣ ኣብ በለው ኮለው ዝነበረ ሕውነት ኤሪትራ ንሕናን ጣልያንን መለኽለኽኒ ዶ ስዋን ይፈሊና። ኣበይ ነርኩም 90,000 ህዝብና ክስጎግ ኢልኩም ኣይትሓቱን ኢኹም ንስኹም። በዓል ቅጫ በትሮም። ኣበይ ነይሩ ኣይትብሉን ኢኹም። ህዝቢ ኤሪትራ ከም ህዝቢ ኣብዚ ሃገር፣ ኣብዚ ዓለም ክነብር እንድሕር ኮይኑ፣ እቲ ዝሓየለ ህዝቢ ኤሪትራ እዩ። ሓይሉ ኸኣ ብቕልጽም ምሕባጥ ከምዚ ከማኹም ወይ ብምሕሳው ዘይኮነ፣ በቲ ሓቀኛ ታሪኽ እዩ። ኣብ ሓዊ ተጠቢሱ ታሪኽ ሰሪሑ ህዝቢ ኤርትራ። ኣብ ሓዊ ተጠቢሱ ሃገር ሃኒጹ፣ ሃገር ኣምጺኡ፣ ሃገር ኣውሒሱ። ኣብ ሓዊ ተጠቢሱ ነዚ ባንዴራ እዚ ደምን ዓጽምን ቀጥቂጡ ኣምጺኡ። ሓያል ህዝቢ ክኸውን ብጸሎት ኣይኮነን ህዝቢ ኤርትራ ሓያል፣ ብጅግንነት እዩ። ተረጊጹ ብታንክታት፣ ተጨፍሊቑ ብታንክታት፣ ጥሜትን ዕርቃንን ከፊሉ፣ ብገዛእ ሃገሩ ሃገር ተሓሪምዎ ወንበዴ ተባሂሉ፣ ነዚ ዝፈልጥ መሪሕነት ህዝባዊ ግንባር ወይ እቲ ንሱ ትብሎ ዘለኹም ብረት ኣልዒሉ እዩ ንሳሕል ከይዱ። ነዚ ደለኻዮ እንግሊዝ ቅድሜኻ ፈልጦ፣ ነዚ ደለኻዮ ፈረንሳ ቅድሜኻ ተማሂሩሉ፣ ነዚ ደለኻዮ ቻይና ቅድሜኻ ትፈልጦ፣ ቅድሜኻ ተማሂሩሉ። ለቕላቒ ህዝብን ሃገሩን ሪም ናቱ ስለ ዝኾኑ ግን ንሪሙ ንኽብሩ ኣብ ዓንዲ ወርቂ ሓወልቲ ዝጸሓፈሉ ተጋዳላይ ኢሳያስ ኣፈወርቂ ይበሃል። ክሳብ ሕጂ ክዳኑ ዘይቀየረ፣ ክሳብ ሕጂ ከላሽኑ ዘይወረደ። ምስ ከላሽኑ እዩ ዝኸይድ ዘሎ። ካራባታ ኣይገበረን። ወይ ሽጉጥ ዓጢቑ ዘይረኸብካዮ። ክሳብ ሕጂ ተጋዳላይ ከላሽን ይዕጥቁ። ክሳብ ሕጂ ኢዱ ዝቆንደፈ፣ ክሳብ ሕጂ ጫማ ዘይብሉ ዝኸይድ ዘሎ። ንስኻትኩም ነዝን ወዲ ከምዝን ዓጋመ ወዲ ዓጋመ ንስኹም ኣብዚ ዩቱብ ዕዳጋ ናይ ዕቡዳት ረኺብኩም ኣብ ዕዳጋ ታሪኽ ናይ ኤርትራ ክትብልሉ እሞ ኸኣ በዚ ረዚን ወርሓት እዚ ኣይትሓፍርን ዲኻ? እታ ጎናይ ፊስቶ ክሳዱ ተተቖረጸ ሓርኡ ድቕልቀል ክፉእ ክፉእ መጋብሩ ካብ ገጽካ ግብርኻ ከፍእ ባዶ ካብ ሓንጎልካ ዝኸፍእ ሓንጎል ኣሎ ድዩ? እንታይ ኢኻ ነታ ዝዓበኻላ ዓዲ እንታይ ጌርካ? ድኽነት እዩ ንዓይ ኣይተምሃርኩን ዶ ከምዚ ዶ? ንስኻ ሓንጎል ድኻ እዩ ዘለካ። ኣቦኻን ኣዴኻን ጥራይ ኣይኮኑን ድኻታት። መነባብሮ ናትካ ጥራይ ኣይኮነን ድኽነት ዕብቅ። ስለዚ ሲ ነዚኣ ባዕልኻ ከምዚኣ ክትብል ወሽለኽለኽ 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 ወሽለኽለኽ። ኣነ እንታይ ክብል እየ ኣብቲ መጨረሻ ክንድዚ ከማን እዚ ተረፍ መረፍ ኩሉ ግዜ እንታይ ኣሎ? እዞም ሕጂ እውን ዘለዉ ተረፍ መረፍ ማለት እዩ። ታሪኽ ኤሪትራ ከምዚ ዝረኣኹሞ ሰማእታት የለውን፣ ሰማእታት ማስቲካ የውፃሎምን እዚ ገለ መለ ዝብል። ሕጂ ኸኣ ተረፍ መረፍ ኣለዉ፣ ከም በዓል ዓንዲ ቅጫ በትሮም ማለት እዩ። ተረፍ መረፍ እንታይ እዮም ሕጂ እዚኦም ከ? ምስ ወያነ ሓቢሮም ነዛ ሃገር እዚኣ፣ ነዚ ታሪኻ፣ ነዞም ሰማእታታ ክብልሉ። እዚኦም ቃል ብቓል እኮ ሃገራዊ መንነት ኣለና ደኣ በሉ እምበር ስነ ሓሳብ ናቶም ዓጋመ እዩ። እዛ ናይ ሕጂ ግጥሚ ገጣሚኣ ትግራዋይ እዩ፣ ዘያማኣ ትግራዋይ እዩ። ኣብ ኢትዮጵያ ከኣ ተወዲኣ ተሓቲማ። ትግራይ ማለት እዩ። እዚኦም እዮም እቶም በዓል ዓንዲ ዝበሃሉ። እዚኦም ሕጂ ብዛዕባ ናይ ኣነ ቀዋሚ ዶ፣ ኣነ ከምዚ ዶ፣ ኣነ ከምዚ ዶ፣ ኣነ ከምዚ ዶ። ኣለለለ ከምዚ ከማኻ ባዶ ርእሱ ተቃዋሚ ዝበሃል ኤርትራ ኣይትወልድን እያ። ተቃዋሚ እንድሕር ኮይኑስ ክመሃር ኣለዎ። መጺኻ እንታይ ተማሂርካ? ዓዲ እንግሊዝ ዓዲ ትምህርቲ ተማሂርካ ትፈልጥ? ኣተዓባብያኻ ዝበደለካ። ኣብ ዓዲ እንግሊዝ ዓዲ ትምህርቲ እንዲኻ ዘይትመሃር ዳ። ትደሊኻ በቲ ስነ ጥበብካ ምዕበኻ የለን ስነ ጥበብ ናትካ ኣበይ ክትዕቢ? ንስኻትኩም ፈቐዳ ፍግራ ፍግራ ትኸዱ ዋላ ካልእ ተምጽኡ። ኣተዓባብያኹም ዝበደለኩም። ካብ ኣብ ገዛኹም ትሓድርሉ ኣብ ደገ ትሓድርሉ ዝበዝሕ። ስለዚ ሲ እዝን ወዲ ከምዝን ኩሉ ግዜ ሕጂ ንሕና ሕጂ እውን ኣለዉ ተረፍ መረፍ ሃገር ዝሸጡ፣ ሰማእታት ዝሕስሩ፣ መራሕትና ዘቃልሉ ኣለዉ ሕጂ እውን ተረፍ መረፍ። ነፍሲ ወከፍ ኤርትራዊ ግን ከምዚ ክንርኢ ከለና ክስቶ ደኣ ከምዚ እንድዩ፣ ክስቶ ደኣ ከምዚ እንድዩ። ሕጂ ኣነ ምናልባት ኣነ ተቃዋሚ እንተዝኸውን ነይረ ዓንዲት ጅግና እዩ። ዓንዲት ኣነ ትግራዋይ ተዘይኮይነ ጅግና ይብሎን እየ ንዓንዲት። ስለምንታይ? እቲ ደርፊ እቲ ደርፊ ኣይኮነን። ጸርፊ ንመን ኢኻ ክትጸርፍ ዘለካ? ነቲ ሃገር ደምጸ፣ ነቲ ሃገር ደውሓሰ፣ ነቲ ዕድመ ንእስነቱ ዝኸፈለ፣ ክሳብ ሕጂ ማሕበራዊ ህይወት ናቱ ዘይፈልጥ ብጀካ ማሕበራዊ ፍትሒ ዝነገሰ ሃገር ከስፍን ለይትን ቀትርን ክርትት ዝብል ዘሎ። ስለዚ ነዚኦም ወዲ ከምዚኦም ሕጂ እዚ ጸርፊ እዚ ተጸሪፉስ ኣነ ተቃዋማይ ስለ ዝኾንኩስ ዓንዲ ጅግና ዶ ዓንዲ ኖ፣ ታሪኽካ እዩ ዝብለል ዘሎ። ታሪኽ ናትካ ከይብለል ደድሕሪ እቶም ማስቲካ ድሕይኹ እንድሕር ትጎይ ነርካ፣ ደድሕሪ እቶም ታሪኽ ናይ ኤርትራ ክብልሉ፣ ደድሕሪ እቶም መቃብር ዝፈሓሩ ትኸይድ ኣለኻ ማለት እዩ። ወያነ ካብዚ ሓሊፉ እንታይ ገይሩ? መቃብር ሰማእታት ፍሒሩ ወያነ ኢና ንብሎ። ኣብዚ ናይ መቃብር 20 ሰነ ከዓ እንታይ ገብሩ? ነቶም ኣቦታት ናይቶም ሰማእታት ከዓ ንዖም ከዓ የቃልሉ። ሰማእታት ማስቲካ ይነውፃሎም ኢና ብሉ። ስለዚ ወያነ ነዚኦም እንታይ ፍልልይ ኣሎ? ስለዚ ኣለዉ ከዓ ሕጂ እዚኦም ወዲ ከምዚኦም ተረፍ መረፍ። ሕጂ ንስኹም ባዕልኹም ካዮም ስነ ጥበብ ዶ ገለ ስነ ጥበባዊ ዝበሃል ኣነ በጀካ ወዲ ትካቦ ኣነ ርእየ ኣይፈልጥን እየ። ዋላ ሓደ ስነ ጥበባዊ ኣነ ገጣሚ እየ፣ ኣነ ደራሲ እየ፣ ኣነ ዘያሚ እየ ድብለኒ ግን የለን። ሓሰውቲ እዮም ኩሎም። ኩሎም እዚኦም እንታይ እዮም? ቅጫ በትሮም። ብቅጫ ናይ ወያነ ዝናበሩ እዮም። ብቅጫ ወያነ ክናበሩ ናይ ውልቆም ድሌቶም። ተደልዮም ኣብኡ ከይዶም ይንበሩ፣ ተደልዮም ኣብ ደቆም ይመርዓው፣ ዘገድሰና ነገር ኣይኮነን። ኣብ ታሪኽናን ኣብ መንግስትናን ኣብ ሰማእታትናን ክመጽእ ግን ኣዳውና ጣሚርና ተማይ ንብል ኢና። በዚ ነጠንቅቐኩም። ኣይንጥንቀቕ እናተልኩም ኳ ሕራይ ቀጽሉ። ጉየዩ ወላ ሓንቲ ቀረበኩም የለ ጆኹም። ምኽንያቱ ርሑቕ ኢና ዘለና፣ ንሕና ኣስመራ ኢና ዘለና። ኣስመራ፣ ካብ ኣስመራ ኣብ ዓዲ እንግሊዝ መን ክቐርበካ? ዓንዲት ጅግና መን ክቐርበኩም? ዝቐርበኩም ነገር የለን። ምኽንያቱ እቲ ጅግንነት ሓያል ዝኾነ ድፋዕ ስለ ዘለዎም ግን ኣይትዓሹ። ደናቑር ኣይትኹኑ። ደናቑር ኣይትኹኑ። ነቶም ስድራ ቤትኩም ኣይተጉህዩ። ነቶም ስድራ ቤትኩም ኣይትሕዝኑ። ንስኻትኩም ካብ ከምዚ ወላ እንታይ ምክለኩም እዩ? ጠቕሊልኩም ዓድዋ ዘይትኸዱ። ናይ ዓድዋ ደርፊ ትደርፉ፣ ደደሃብኹም በቃ ምስኦም ትነብሩ፣ ጓለቶም ትምርዓው ጌርኩም ትኸዱ። እዚ ኣነ ግን ብዛዕባ ኣነ ተቃዋሚ እየ ከምዚ ነዚ መንግስቲ እዚ ሓደ ነቲ ዝገበርካዮ ገበን ክትሽፍኖ ግባእካ። ገበን ኣብ ርእሲ ገበን፣ ገበን ኣብ ርእሲ ገበን መሊስካ ዓቢ ገበን ክትፍጽም ግን ንዓኻ ኢኻ ትህሰ ዘለኻ። ተሃስዮ ታሪኽ የብልካ፣ ተሃስዮ መንግስቲ ይብልካ። እምበር መንግስቲ ኤርትራስ ከም ኣብ ወርቂ ኣብ ሓዊ ኣብ ርእስና ንገብሮ ኣለና። 6 ሚልዮን ህዝቢ ኤርትራ ኣሎ። 6 ሚልዮን ህዝቢ ኤርትራ። ንስኻ ኣይኮንካን ወዲ ኣፍየ። ንስኻ ኣይኮነን ኣተዓባብያኻ ኣይትፈልጦን ኢኻ ዓንዲት። ኣነ ባዕለይ ስለ ዝፈልጠካ ብኣካል ስለ ንፈልጣ ንስኻ። ንስኻ ኣይኮነስ ኣተዓባብያ ናትካ ኣይትፈልጦን ኢኻ። ብኸመይ ዓቢኻ ኣይትፈልጦ። መን ይዕብካ ኣይትፈልጦ። ተምሃር ኢሎምኻ ስድራኻ ከማን ኣይዕበኻ። ኣነ ቀምቃሚ እየ ነይረ ዶ? ኣነ ከምዚኣ ነይረ ዶ? ባዕልኻ ክትብሎ ኩሉ። ኣነ ኮፍ ኢልካ ስለ ዝዕበትካን ታሪኽ ናትካ ጸቢቐ እየ ዝፈልጥ። ነቲሕ። ስለዚ ኩሉ ግዜ እዚ ነቲሕ ዝኾነ ታሪኽ ነቦኹም ነዲኹም ኣብ ገዝኦም ስደድሎም። ነቲሕ ዝኾነ ንህዝቢ ኤርትራ ኣይትዝርእሉ። ታሪኽና ብኣኹም ወዲ ከማኹም ጓሓፍ ወዲ ጓሓፍ ከኣ ኣይግለጽን እዩ። ንሕና መንግስትና መን ምዃኑ ንፈልጥ። ንሕና ኣካል መንግስትና ኢና። ንሕና ኩሉ ግዜ ኣብዚ ሃገር ክትነብር እንድሕር ኮንካ መጀመርያ ንዓኻ ከኽብረካ ዝኽእል ሃገራዊ መንነትካ ኣኽብር። ሃገራዊ መንነትካ ካበይ ተፈጢሩ፣ መን እዩ ፈጢርዎ ኸኣ ቅድም ፍለጥ። መን እዩ? መን እዩ? ስለዚ ንሕና መን ኢና እንድሕር ኢልኩምና፣ ንሕና ናቕፋ ኢና። ኣቦ ናቕፋ መን እዩ እንድሕር ኢልኩምና፣ ኢሳያስ ኣፈወርቂ እዩ። ንሕና መን ኢና? ኤሪትራውያን። ኣቦ ኤሪትራ መን እዩ? ኢሳያስ ኣፈወርቂ። እቲ ንሱ ትብሎ ዘለኹም መን እዩ ኸ ንሱ? እቲ ካብ ንእስነቱ ጀሚሩ ክሳብ ሕጂ ምስ ዕጥቁ ዘሎ። እቲ ንሸውዓተ ሸሞንተ መራሕቲ ናይ ኢትዮጵያ ክሳዶም ቆሪጹ ብሰላም ኣብ ሃገር ኤርትራ ዝነብር ዘሎ። እቲ ሰብ ክሓስቦ ዘይክእል ሃገራዊ ኣገልግሎት ወሲኑ ኣብ 94 ነዛ ሃገር እዚኣ ደድሓነ። እዚ እቲ ንሱ ትብሎ ንሕና በሊሕ ናይ በላሕቲ። እንትጮ ኣምሓራ ኣሎ በሎ፣ ጎጃም ኣሎ በሎ፣ ከምዚ ኣሎ በሎ፣ ካበይ መጺኡ? እዚ ኣሎ በሎ ዝበሃል መንግስትና ግን ነዚ ስለ ዝፈልጥ እዩ። ጎጃም ተኣኪቡ ከም ዝመጽእ ፈልጥ እዩ። ትግራዋይ ተኣኪቡ ከም ዝመጽእ ፈልጥ እዩ። ሃገር ክትህሉ እንድሕር ኮይና ብሃገራውያን እያ። ኣቦታትኩም ነዛ ሃገር እዚኣ እንጌራ ከይበልዑ፣ ክዳን ከይተኸድኑ ዶ ናጽነት ኣምጺኦምልኩም? እወ። ንስኹም ከኣ ነዛ ሃገር እዚኣ ልእላውነታን ልምዓታን እወ ኣባኹም። ፍተው ጽልኡ ናይ ኣቦኹም ታሪኽ እንኩም ዕጥቅኹም ተቐበሉ። እዚኣ እዩ ዝገብር። መን እዩ ዝገብር እዚ? በሊሕ ራእይ ዘለዎ መሪሕነት ህዝባዊ ግንባር ኣቦና ኢሳያስ ኣፈወርቂ እዩ። ተጋዳላይ ኢሳያስ ኣፈወርቂ ንህዝቢ ኤሪትራ ኣቦኡ እዩ። ኣቦ መንነቱ፣ ኣቦ ፓስፖርቱ፣ ኣቦ ታሪኹ፣ ኣቦ ናጽነቱ፣ ኣቦ ረፈረንደም ናቱ፣ ኣቦ ልምዓት ናቱ፣ ኣቦ ልእላውነት ምዕቃብ ናቱ፣ ኣቦ ጅግንነት ከኣ ናቱ። ክትመሃር ተደሊኻ ኪድ ኣብኡ ጅግና ክትመሃር ተደሊኻ። ስሪኡ ዘይፈትሕ ገጥ ምስ ኣበለ። ኣብ ኣዲስ ኣበባ ዘሎ መንግስቲ እንድሕር ደልይዎ ድሌቱ ገብሮ ኣብ ኣስመራ ኮይኑ። ስለዚ ንኣዲስ ኣበባ ምኻዱ እንድሕር ይቕዎም ኣቦታትካ በዓል ዓድዋ ተንቤን፣ እሱ ደኣ እሞ መን ድዩ? ቀደም እውን እኮ ግደፉ ተባሂሎም። እታ ቀዳመይቲ እቲ ጥይት ኣይትኮስን እያ። ግደፉ፣ ግደፉ፣ ንሕና ኣይንትኩስን ኢና። ንልእላውነትና ክንብል ግን ክንግደድ ኢና። እወ፣ ንልእላውነትና ኸዓ ተገዲዱ። ብህዝብና ጀሚሩ። እቶም ሕጂ ሰም ግጥሚ ዝሸጥሩካ ዘለዉ ንህዝብኻ ዝቐተሉ እዮም። ንህዝብኻ ዝረሽኑ። ነዚኦም እኳ ዘይተጣበቕካሎምሲ፣ ኣብ ኤርትራ ዘሎ እስኻ ተጣባቂ ኣይኮንካስ ንእስያስ ዘድፀረፎስ ስንክስኻ ካብ ኣፍካ ትሓርእ ኣሎ። ካብ ነዚ ለሚንካ እንተዝበልዕ ኣብቲ ጽርግያ ምሓሸካ፣ ምኸበርካ። ካብ ናይዚአን ገንዘብ ኣታዊ ለሚንካ እንተዝበልዕ። ወይ ሃቡኒ ኢልካ፣ ወይ ሰራቂ ኢኻ፣ ከምቲ ትሰርቆ ከዓ እንተትሰርቕ። ሰሪቕካ ከማ እንተትበልዕ ምሓሸካ። ቀጣፊ። ስለዚ ነፍሲ ወከፍ ኤርትራዊ ሕጂ እውን ተረፍ መረፍ ስለ ዘለውና፣ ገለ ካብቲ ተዘክሮታት ኣብዚ ፌስቡክ ንሕና ንናጽነትና ከቃልሉ ዝደልዩ፣ ንሰማዕታትና ክብክሉ ዝደልዩ፣ ታሪኽና ክብክሉ ዝደልዩ ነይሮም ትማሊ በዓል ማስቲካ፣ ሕጂ እውን ኣለዉ። ኣየኖት እዮም ድሕር ኢልና ኣካል ናቶም ከዓ እዚኦም ማለት እዩ። እዚኦም እንታይ እዮም? ኩሎም እቲ ናይ ደጊኦም ኢና ንሕና ኤርትራውያን ምዃኑ ንፈልጦ እምበር ውሽጦም ዓጋመ እዮም። ኣነ ነዛ ግጥሚ እዚኣ ምሳይ ኣሎ ሰነድ፣ ገጣሚ ትግራዋይ እዩ፣ ዘያሚ ትግራዋይ እዩ፣ ኣብ ትግራይ እያ ተሰሪሓ። ኩሉ ናይ ትግራይ እያ። ሓንቲ መዓልቲ ተጋሩ ዜማ እንዳተሰርቀ ግን ከም ስነ ጥበብ ተማጒቶም ኣይፈልጡን እዮም። ተጋሩ ነቲ ስነ ጥበብ እንዳሰርቆ ዝተማጒቶም ስነ ጥበባውያን ስለ ዘይኮኑ፣ ሓደ ዕድል ኣይገበረን፣ ኣይተምሃረን፣ ኣይፈልጦን እዩ እዚ ትግርኛ እንታይ ምዃኑ። ነቶም ትማሊ ተጋደልቲ ዝብሎም ነበረስ ሕጂ ኻ ተገምጢሉ ዝፀርፎም። ሓደ ንእስያስ መን እዩ ዝፀርፎ? እስያስ ኣሜሪካ ትበሃል ከማን ትሪኣ ዘለኻ፣ ሓዊ ትቃፀል ዘላ ክትፀርፎ ዓቕሚ ይብላ። ኣብ ሓንቲ ፊስታ ህዝቡ ዝውሽብ እዩ እቲ ክቡር ፕሬዚደንትና። ኣብ ሓንቲ ፊስካ ምርጋጥ ተይልካ ምርጋጥ እዩ። ኣይትርገጥን ሕጊ ህዝባዊ ግንባር ስለ ዝተምሃረት ህዝብኻ ርገጥ። ጎማ ደልዕል የለ፣ ጨርቂ ደልዕል የለ። እዚ እቲ መንግስቲ ኤርትራ ዝበሃል። ከይድ ሕተታ ኣሜሪካ መን እዩ እንግሊዝ፣ መን እዩ እስያስ ኢልካ ሕተታ። ምሽ ንዓጋመ ከይድካ ዓጋመ ተዓፅያ ደላ። እንፎጂን እንዳሰሓበት ዳ እንታይ ድምፂ ጥዑም ከ ክትሰምዕ ኸዋ? ብእንፎጂን እኮ እዮም ዝሰቐዩ ደሎ ኣቦታትካ ዓጋመ ዓድዋ። ሕጂ ኸዓ ሓድሽ ውድብ ቆሚልካ ኣሎ ኺዳው። ሰልፊ ናጽነት ዝበሃል ካወፂኡ ኣሎ። ሰልፊ ናጽነት፣ ንክልተ ትግርኛ ዘለዎ ማለት እዩ። ሰልፊ ናጽነት ናይ ኤርትራ፣ ሰልፊ ናጽነት ናይ ትግራይ። ሕጂ ኸዓ ከምኡ መስሪትካ ኣሎ ኣበይ ዕሩቕ ገብረ ኪዳን ወይ ከዓ ሙሉእ ጨርቂ። ሙሉእ ጨርቂ ሰም ከዓ ሕጂ መስሪቶምልኩም ኣሎ። ሕጂ ከይዱ ናብኡ። ሕጂ ኸዓ ዓባይ ትግራይ ንክትምስርት ተኾንካ ካብ ናይ ኤርትራ ዘለዉ ትግርኛ ተሓዊስኩም ገለመለ ከይዱ ለምኑ። ኣብኡ ለሚንኩም ለማሚንኩም ጥራይ ክትነብሩ ዝግባእኩም። ነዚ ታሪኽ ናትና ግን ነንዶ ብሜድያ የድለኩም፣ ብኣካል ዓቕሚ የብልኩም። ዋላ በዚ ሜድያ እውን ትሓፍር ግባእካ ነይሩ። ግን ባዕልኻ ተቃላጥፎ ኣለኻ፣ ነቲ ሕማቕ ስራሕኻ ተቃላጥፎ ኣለኻ። ክፉእ ኣብ ድሕሪ ገዛኻ መን ከም ዘሎ ኣይትፈልጥን ኢኻ ስኻ ግናይ። ስለዚ ንሕና መቸም በቲ ኮይኑ በቲ ኮይኑ እንታይ ኢና ንብል ናይ ሎሚ ምሸት ኣብ ደይ ሓሳብና እንዲዮም ድእትውና፣ ኣብ ደይ ምፅራፍና ድእትውና። ንምንታይ ኢና ስለ ዝፀረፈ እየ ዝፀርፍ ዘለኹ ኣነ። ብትሕትና ዝዛረበካ ሰብ ብትሕትና ትምልሰሉ። ዝፀረፈ ሰብ ግን ፀርፎ ኢኻ። ፀርፊ እያ እታ ምልእታ እታ ግጥሚ። እዚኣ ኸዓ ፀርፊ ኸዓ ናይ ትግራዋይ እያ። ንሕና ኸዓ ነቲ ትግራዋይ ነቲ ብማዓኮር ካርዲ ናይ ዝኣተዎ እሞ ብኣፉ ድጎስዖ ናይ ትግራዋይ ደርፊ ዝደረፈ ዓንዲት ብስም ኤርትራ ስለ ዝበለ ማለት እዩ። ስለዚ በቲ ኮይኑ በቲ ኮይኑ ንሕና ነፍሲ ወከፍ ኤርትራዊ ከምዝን ወዲ ከምዝን ስለ ዘሎ፣ ከምዚኦም እውን ተረፍ መረፍ ስለ ዘለዉ፣ ታሪኽ ምዕቃብ ናይ መን እዩ? ናይ ነፍሲ ወከፍ ኤርትራዊ ሓላፍነት እዩ። ዓገብ ክትብል ኣለካ ዝኾነ ኤርትራዊ፣ ናይ ነፍሲ ወከፍ ኤርትራዊ። ታሪኽ ኤርትራ ካልእ ታሪኽ ኣይስራሕን። ህዝቢ ኤርትራ ከይትጋገ። ታሪኽ ኤርትራ ሓንቲ ግዜ ምስ ተሰርሐ ዳግማይ ካልኣይ ኣይስራሕን። ታሪኽ ናይ ምዕቃብ ሓላፍነት ግን ኣለና። ኣብ ዝተወለድካ ተወለድ፣ ታሪኽካ ምዕቃብ ግን ሓላፍነት ኣለካ። እልፊ ዝላል ምላል ስቒሎም ምእንቲ ከብዶም ቅጫ በትሮም ክብሉ ደይከውን ታሪኽ ክብልሉ እንድሕር ትም ኢልካ ጣዊርካ ትርኢ ዘለካ ጽልኢ ፈሪሕኻ፣ እዚ ጌጋ እዩ። ጽልኢ ንናጽነት ዋጋ ተኸፊሉ እዩ። ንልእላውነት ዋጋ ተኸፊሉ እዩ። ንመሰል ምንባር እውን ዋጋ ክፈሉ እዩ። ክትጽላኣሉ ኢኻ ዋላ ትቐንጸለሉ ከማን። ክትጽላኣሉ ትኽእል ኢኻ፣ ትቕንጽለካ እኳ ተዘየለ፣ ግን ትጽላኣሉ። ንምንታይ እዩ? ንሕና ኩሉ ግዜ ከምዚኦም ዓይነት ሙሽሙሻት ረሳሓት ክንህሉ ከለና፣ እቲ ረሳሕ ናቶም ቀልጢፍና ከነጋልጾ ኣለና። ኣብዚ ሜድያ እኮ ብዙሓት ጽሒፎም ንሪኤ፣ ረሳሕ ከምዚ ግን የለን። ምናልባት ዘይትፈልጦ ትኾን፣ ኣነ ብኣካ ስለ ዝፈልጦ፣ ረሳሕ። ሓንቲ መዓልቲ ከምዚኣ ገይሩ ነዛ እግሩ ከማን ጋእ ማን ተዓሊሙ ይፈልጥ። ጋእ ማን። ሓንቲ ረፍዲ እየ ዝብለኩም፣ ሓንቲ ረፍዲ። ሓንቲ ረፍዲ። ሓንቲ ረፍድስ ጋእ ማን ኢሉ ይፈልጥ። ስነ ጥበባዊ ተባሂሉ፣ በቃ ስነ ጥበብ ክተዳሎ ክተጻንዖ ቀዳም ሰንበት ተባሂሉ ተገዲፉ። ደሓር ተወዚዑ ፍሉያት ሓይልታት ንዒጥር ተባሂሉ። ዒጥር ከኣ ኖ፣ እስኺ ከምዚኣ ስለ ዝገበርካስ ደሓን ነስመራ፣ እቲ ናትካ ሽግር፣ እቲ ናትካ ድኽነት ከኣ ስለ ዘሎስ በቃ ነብስኻ ትኣሊ፣ ነብስኻ ስድራኻ ትኣሊ ተባሂሉ ነስመራ ከኣ ተመዲቡ። ዘይሕጋዊ ከማን ኣመዳድብኡ። ንዕኡ ክጠቕሞ ኢሎም ሓልዮምሉ። ነዚ ከምዚ ኢሎም ዝሓለዩ፣ ከምዚ ኢሎም ዝሓብሓቡስ ህግደፍ ሰራቒ ዶ? ህግደፍ ሰራቒ ኣይኮነን። ህግደፍ ንዓኻ ምሂርካ፣ ስነ ጥበብ እሶም ምሂሮምኻ። እንታይ ድዩ ሞያኻ ደኣ ነይሩ ንስኻ? ሎቕማጽ። ስለዚ ከምዚኦም ወዲ ከምዚኦም ግን ስቕ ኢልካ ኣእዳውካ ኣጣሚርካ ዝረአ ኣይኮነን። ምናልባት ርሑቕ ዓዲ ምሕሳው ዝበሃል ኣሎ። ኣብዚ መጺኻ ምሕሳው ዝበሃል የለን። ርሑቕ ዓዲ ዝበሃል ከማን የለን። ሎቕመጽመጽ ግን ኣይትበሉ። ሓደ ኣብ ኣፈ ታሪኽ ሰማእታትና፣ ኣብ ኣፈ ታሪኽ ጀጋኑናትና ዝኾነ ሰብ ከሎቕመጽመጽ ክንብል ኣይነፍቅድን ኢና። እዚ ሜድያ ከኣ እሱ ስለ ዝኾነ ስራሕና፣ ከማኻ ከምዚ ወዲ ከማኻ ቁራጽ ፊስቶ ከኣ ንታሪኽ ህዝቢ ኤሪትራ ኣይብትን እዩ። ዋላ ኣነ ብኣካል ንዓኻ ብዙሕ ግዜ ኣጠንቂቐካ፣ ኣብ መጨረሽኡ ደኣ ብሎክ ጌርካኒ እምበር ረሳሕ። ስለዚ ሲልካ ኣብ ደይከውን ረሳሕ ሳሕ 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 ሳሕ። ንስኻ ኦል ሽፍታ ናይ ህዝቢ ኤርትራ ገንዘብ ዝሰረቅካ ኢኻ። ሽፍታ። ሰራቂ ህዝቢ ኤሪትራ፣ ሰራቂ ገንዘብ ሰማእታት ኤሪትራ፣ ሰራቂ ናይ ተጋደልቲ ገንዘብ ኤርትራ። ናብዚ ሰሪቅካ መጺኻ ክትሓፍር ግባእካ። እቲ መንግስቲ ከማን ለዋህ ኮይኑ እምበር ሰረቕቲ ኢሉ ከማን ከትሕዘኩም ይግብኦ ነይሩ። ለዋህ ስለ ዝኾነ እቲ መንግስትና ግን ደሓን ዓቃል እዩ። እምበር ንስኻትኩም ዝሰረቅኩሞ ገንዘብ ካን ኣይመለስኩም። ንሕና ንህዝቢ ኤርትራ ንሓሊ፣ ናይ ህዝቢ ኤርትራ ገንዘብ ኢኹም ሰሪቅኩም፣ ናይ መንግስቲ ኣይኮነን። ናይ ህዝቢ ኤርትራ፣ መንግስቲ ኤርትራ ገንዘብ ናይ ውልቂ የብሉ። ስለዚ ነዚ ዝሰረቅኩሞ ኣብ ክንዲ ትድመልሱ፣ ኣብ ክንዲ ትድብሱስ ሓለይቲ ናይ ህዝቢ መሲልኩም ታሪኽ ኣቦታትና ካ ትመጹ። ብታሪኽ ሰማእታትና ትመጹ። ኣብዚ ረዚን ዕለት ከኣስ መሊስካ ከኣሲ ተገቲርካ ከኣስ ኣብዚ ረዚን ዕለት ከኣ ጸርፊ ደሎ ከኣ ኣብ ዩቱብ ከኣ ያይ ከብሒ ተረኺብለይ ሳው ትልጥፈለይ ጉማማ። ስለዚ በዓል ቅጫ በትሮም ከምዚኦም ወዲ ከምዚኦም ስለ ዘለዉ ግን ጥንቀቕ ንበል። ሕጂ እውን ምናልባት ኩሉ ግዜ፣ ንሕና ከም ደቂ ሰባት ኩሉ ግዜ ክንፈልጦ ዘለና ወይ ክነስተውዕለሉ ዘለና ኣብዚ ንሕና ነንሕድሕድና ዘይኮንና ነዚኦም ከምዚኦም ዓይነት ሰረቕቲ፣ ነዚኦም ከምዚኦም ዓይነት ሎቕማጻት፣ ነዚኦም ከምዚኦም ዓይነት ናይ ትግራይ ስነ ሓሳብ ሒዞም ዝኸዱ፣ ግጥምታት ናይ ትግራይ፣ ዜማታት ናይ ትግራይ፣ ድራማታት ናይ ትግራይ ዝሰርሑ፣ እዚ ንህዝቢ ኤሪትራ ዘይኮነሲ ከምቶም ቀደም ኣጥባት ኣዴታትና ዝቆርጹ ነበሩ ምልሻ ስርናይ፣ ካብኦም ክኸፍኡ እዚኦም። ኣዴታትና እኮ ጥባተን ተቖሪጹ እኮ እዩ። ኣቦታትና ባርያ ኣብ ግንቢ ጠልጠል ኢሎም ዘለዉ በዓል መን ድዮም? ከምዚኦም እኮ እዮም። ምልሻ ስርናይ እኮ እዚኦም እዮም። እንታይ ገይሮም ጠልጠል ኢሎም? መን ሓሲሎም? እዚኦም። ንሄ ኣዲኣ ከይዳ ሎማዓንቲ ሪኣቶ መጽያ፣ እሳ ካብ ወዳ ኣለዋ ክልተ ተጋደልቲ። ኣምሓራይ ካብ ሽዋ መጺኡ ዶ ደኣ ፈሊጥዎም እዩ ነዚኦም? ካብ ጎጃም መጺኡ ኣምሓራይስ ኣብ ኤርትራ ኣደ ስውያ፣ ጓል ስውያ፣ ኣደ ተጋዳላይ፣ ኣቦ ተጋዳላይ ኢሎም ፈልጡ ኣይፈልጡን እዮም። ደቂ ሃገር ከስዐት ደጉራምራ ግን ሰረቕቲ ከምዚኦም እዮም። ከዳዓት ከምዚኦም። እዚኦም ከኣ እንታይ እዩ? ኣብቲ ሓደ ሓደ ግዜ ስነ ጥበብ ኢሉ ሰብ የስክሮም እሞ ዓበይቲ ፈላጣት መስሉ። ገጢሞም ኣይፈልጡ፣ ዘይሞም ኣይፈልጡ፣ ደንቆሮ። በጀካ ጨጉሪ ሓንቲ ሓንጎል ዘይብሎም ኣብ ውሽጦም። ኩሎም እዚኦም ኣብ ስነ ጥበብ ትብሎም ሰብ ሓደ የለን። ጨጉሪ ጥራይ ደወቀሉ ርእሶም። ኣነ ዘያማይ ገጣማይ ርእየ ግን ኣይፈልጥን። ስነ ጥበብ ዝበሃል ከኣ እሱ እዩ። ክገጥም ኣሎ፣ ክዝይም ኣሎ፣ ክደርስ ኣሎ። ስነ ጥበባውያን ብሎ። እዚ ደድሃቡኻ ብካርዲ መዓኮርካ። እንታይ እሞ ነዚኣ እንታይ ኸ ደድበሉኻ ደድሃቡኻስ ኣነ ስነ ጥበባዊ። እዚ ኸኣ ንዓኹም ኣስግርኩም። ሰብ ሆሆ ተበለኩም ሲ ያይ ሰብ መሲልኩም። ወይ ደይ ሰብ ኢኹም። ናይ ሰብ ደይ ትሓስቡ። ሰብ ዝገበሮ ይገበርኩም። ትግራዋይ ዓጋመ ድሃበካ ግጥሚ ዜማ እንዳብኡ ጌርካ መለፍለፍካ። ንመንግስትኻ ጸርፍ፣ ንታሪኽካ ትጸርፍ። ለቆምጽ። በቲ ኮይኑ፣ በቲ ኮይኑ ናይ ሎሚ ምሸት መደብና መደብ ደቂ ሓደ ልቢ ሃይ ተትብሎ ጽቡቕ ነይሩ። የለን ግን ብዝኾነ ንሕና ኩሉ ግዜ እቲ ነዘንቱ ዝብል ነዘንትዎ ዘለና ኣብዚ ናይ ሰማእታትና ዕለት ከምዚ ምባልና ንምንታይ ኢና ኣብዚ ረዚን ዕለትሲ ኣንጻር ናቱ ደርፍታት ወይ ከኣ ስነ ጥበብ ኢሎም ዝገጠምዎ ጸርፊ ማለት እዩ። ስለ ዘጋጠመና ኢና ሕጂ ኣብ ግዜኡ ክምልሸሉ ኣለኒ ስለ ዝበልኩ ሕልፍ ክብል ስለ ዝረኸብክዎ ማለት እዩ። ስለዚ ከይንዳናገር ግን እዚኦም ወዲ ከምዚኦም ክሳብ ሕጂ ምስ ዓጋመ ዝሰርሑ ኣለዉ። ክሳብ ሕጂ ከም ጉጅለ 15 ተሓባበርቲ ኣለዉ። ዋላ ምስዚኦም ከማን ኮንታክት ክትገብሩ ይብልኩምን። ሕማቕ ኮን ጽቡቕ ዘረባ ተኸይላ እዚኣ ሽረ እያ ትኸይድ ምስዚኦም ተራኸበ ሰብ። ሽረ። ተኺላ ዓድዋ እያ ትኸይድ። ምኽንያቱ ርክቦም ምስ ዓድዋ፣ ርክቦም ምስ ሽረ እዩ። በዓል እዚኦም፣ በዓል ቆርጫጭ ዋላ ሓንቲ ካልእ የብሎም። ዓድዋ እያ ስርሖም። መኸዲ ስኢኖም ገለመለ ጸጊሞም እንተዘይኮይኖም ኩሉ ግዜ ንዓድዋ፣ ንዓድዋ ብገንዘቦም እዚኦም ቅጫ በትሮም እዮም ኩሎም። ስለዚ ነዝን ወዲ ከምዝን ኩላህና ኣብ ከምዚ ሓጺር ግዜ ነፍሲ ወከፍ ኤሪትራዊ ክገብሮ ዝኽእል ወይ ከዓ ክምልሶ ዝኽእል ኣብ ግዚኡ። ንሕና ንታሪኽና ዝብልል፣ ንሕና ንሰማእታትና ዝብልል፣ ነፍሲ ወከፍ ኤርትራዊ ኸኣ ኣብ ከምዚ ሓላፍነት ኣለዎ። ኣነ ተቃዋሚ እየ ገለ ምለ፣ ኣነ ኤርትራዊት ኣደ ተቃዋሚ ሪአ ይፈልጥ፣ ተቃዋሚ ከዓ ረኺበ ኣይፈልጥን እየ። ተቃዋሚ እየ ዝብል ኣነ ብመሰረት ሕጊ ተቃዋሚ ዝብል ኣነ ረኺበ ኣይፈልጥን። ስጋዕ እዛ ሕጂ ዕለት 11 ዓመት ኣለና። ካብ 2009 ክሳብ ሕጂ ተቃዋሚ ዝበሃል ረኺበ ይፈልጥን እየ። ኣጋጢምኒ ይፈልጥ፣ ዋላ ኣብዚ ፌስቡክ ሪአ ይፈልጥን እየ ኣነ ተቃዋሚ። ምቅዋም ጸርፊ ተኮይኑ ካልእ ሕቶ እዩ። ምድጋፍ ጸርፊ ተኮይኑ ካልእ ሕቶ እዩ። ስለዚ ኩሉ ግዜ ንሕና እቲ ንብሎ ወይ እቲ ንዛረቦ ብዛዕባ ሃገርና እንድሕር ኮይኑ ንሃገር ቅድም ኣኽብር፣ ቅድም ንህዝብኻ ኣኽብር። ድሕሪኡ ክትቃወም ተደሊኻ መቃወሚኻ ምኽንያት ከዓ ኣምጽእ። ህዝቢ እንዳጸረፍካ፣ ታሪክ ህዝቢ እንዳበለልካ፣ ታሪክ መንግስቲ እንዳበለልካ፣ ንህዝቢ እንዳቃለልካ፣ ንመንግስቲ እንዳቃለልካ፣ እስኻሲ ኣነ ተቃዋሚ እየ ትብል። እዚ ምቅዋም ዶ ኣይኮነን? ስለዚ በዝን ወዲ ከምዝን ኩሉ ግዜ ሃይ እንተልኩም ክድውለልኩም ይኽእል እየ ኣነ፣ ጸርፊ ዘይብሉ ተኮይኑ። መን ኢኻ ሓደ ምሕረት ዲኻ? ምሕረት፣ መሓረ፣ መሓረት፣ መሓረት ሙሉ ባየን። ሃይ በለኒ ክበካ። ሃይ በለኒ ክበካ ኣነ። ሃይ ደይበልኩም ግን ኣበይ ክረኽበልኩም? ስለዚ እዝን ወዲ ከምዝን ኩሉ ግዜ ንሕና ምናልባት ኣብቲ ንገብሮ፣ ኣብቲ ንሰርሖ። ኦኬ፣ መሓመድ ክበካ ዕድል። ሄሎ መሓመድ። ሓንሳብ ጽናሕ ኮኔክት ክገብረልካ። ሄሎ መሓመድ። ኦኬ፣ መርሓባ፣ ከመይ ኣምሲኻ? ኣይዋ። ቀጽል። ደሓን ዶ? እግዚኣብሔር ኣምላኽ መስገን። ሓመድ፣ ከመይ ኣለኻ? ጽቡቕ ኣለና። ብቐዳማይ ማለሽ፣ ጽንሕ ኢልካ ደውል ዝበልካ መሲሉኒስ፣ ንግሆ ተሰማዕኩስ፣ ከምኡ ዝበልካ መሲሉኒስ፣ ደሓን ዶ፣ ጽንሕ ኢለ ክድውለልካ እንዳበልኩኻ፣ ዳሕራይ ንስኻ እንዳተዛረብካ ኣብኡ ከለኹ ድቃስ ወሲዱኒ። ሕጂ ኸ ትከታተለና ኣለኻ ዲኻ ሕጂ ኸ? ትከታተለና ኣለኻ ዲኻ? ኣብ መስመር ኢና ዘለና። እወ፣ ሕጂ ክከታተለካ ጸኒሐ። ኦኬ። ሕራይ እሞ እንታይ ክንብል ኢና? ብቐዳማይ ዝሓለፈኒ፣ እዞም ስዋኣትና፣ ያኒ፣ ኣዋላን ረብል ዓለሚን ፈጣሪ ንጀና ይበሎም። ኣሜን። ንሳቶም ዝገበርዎ ሓደ ፍጡር ክገብር ዝኽእል ኣይኮነን። ሓደ ፍጡር ኣብ ዓለም ክገብር፣ ያኒ፣ ሓደ ወዲ ፍጡር ክገብር፣ ያኒ፣ ዝኽእል ኣይኮነን ገይሮም ሓሊፎም። ሕጂ እዚኣቶም ክንርስዖም የብልናን። ሕድሮም ክንርስዕ የብልናን። ሕድሮም፣ ክንትስእ ክንድቅስ ኤርትራ፣ ያኒ፣ ሕድሪ ኢሎም ዝረከቡና ኤርትራ ክንርስዕ የብልናን። ከም ዓይኒ ብለን ክንሕልዋ ኣሎና። ንዓታቶም ከዓ ካብ ልብና ኩሉ ግዜ ክንድቅስ ክንትስእ ካብ ልብና ክንርስዖም የብልናን። ኦኬ። እዚኣቶም ረዚን እንታይ ሽሙ ታሪኽ እዮም ሰሪሖም እዮም ሓሊፎም። ሕጂ ንዚኣቶም ክንርስዕ የብልናን። ንሳቶም ዝገደፎም ቆልዑ ይኹኑ ስድራ ይኹኑ ክንሕብሕቦም ኣሎና። ብዓብዩ እዛ ንሳቶም ዝረከቡና ኤርትራ ካብ ዓይኒ ብለን ንላዕሊ ክንሕልዋ ኣሎና፣ ክንሕብሕባ ኣሎና። ኦኬ። ሕጂ ጀጋኑና ንጀና ረብል ዓለሚን ይበሎም። ኣሜን። ንሕና ከዓ ኩሉ ግዜ ክንርስዖም የብልናን፣ ኣብ ቀልብና ክንገብሮም ኣሎና። ገሚትካ ሓደ ሰብ፣ ሓደ ፍጡር ክገብር ዝኽእል ኣይኮነን ገይሮም ሓሊፎም ዘለዉ። እዚኣ ኣብ ኩሉ ቀልቢ ኤርትራዊ ክኸውን ኣለዎ፣ ክፈልጥ ኣለዎ፣ ክገብሮ ኣለዎ። ይፈልጥ እዩ፣ ግና ኣብ ቀልቡ ክገብር ኣለዎ። ታሪኽ፣ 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 ረዚን ታሪኽ ሰሪሖም እዮም ሓሊፎም። እዚኣቶም ዋላ ተሞቱ ዋላ ተሰውኡ ካብ ስውኣት ኣይኮኑን እዚኣቶም። እዚኣቶም ካብ ዘለዉ ገርና ኢና ንሪኦም። ሊኣኑ እንታይ ሽሙ ታሪኾም ዘይርሳዕ ሓደ ሰብ ክሰርሕ ዝኽእል ታሪኽ ኣይኮነን። ሰሪሖሞ ሓሊፎም። ረብል ዓለሚን ንጀና ይበሎም፣ ፈጣሪ ረብል ዓለሚን ኣሜን። ንጀና ይበሎም። ወካብኡ ከዓ ሓደ እንታይ ከም ሰሚዐ፣ ሓደ ዓጋመ ስንኩላን ማይ ሓራር ዶ፣ ስንኩላን ገለ ዶ፣ ሓሳዊ፣ ሓሳዊ፣ ኤርትራውያን ተመሲሎም ይሕስዉ ኣለዉ ዓጋመ። እንተፈሊጥካዮም፣ ዕድል ኣይተሃቦም፣ እንተኹን እንተጠርጢርካዮም ዕድል ኣይተሃቦም፣ ዓጋመ እዮም። ሕጂ ኣነ ሽዑ እቲ እንታይ ሽሙ ክኸውን ከሎ፣ ጥቁር ዕድል ክኸውን ከሎ ሽዑ፣ ያዕኒ ኣብኡ ዝነበረ፣ ኣብኡ ምስኣቶም ዝነበረ ስንኩል ረኺበ። ዋላ ሓንቲ፣ ዋላ ሓንቲ ቁሩብ ምፍራሕ እንተዘይኮይኑ፣ ዋላ ሓንቲ ዝተጎድአ ሰብ የብልናን፣ ዝሞተ ሰብ የብልናን፣ ዋላ ሓንቲ ዝኾነ፣ ያዕኒ፣ ዋላ ሓንቲ ዝኾነ ሓደ ዝተጎድአ ሰብ የብልናን ኢሉኒ ሽዑ። ሽዑ እዚኣቶም ሕጂ ጽኒሕ ኢልና ንሱ ምስ ተወደአ ዳሕራዊ ሙሽኪላ ናይ ወያነ ምስ መጸት፣ እዛ ራድዮ ወጋሕታ ትበሃል ሓሳዊት ኣጋዊሓ ወሲኻ፣ ወሲኻ፣ ወሳሲኻ፣ ዛቕል ወባቕል ወሳሲኻ ክትዛረብ ምስ ሰማዕኩ ስዋ ካልኣይ ዶ ኮይና እያ እዛ እንታይ ሽሙ ዝብልዋ ዘለዉ ኢለ ገሪሙኒ። እዚኣቶም ስቕ ኢሎም ይሕስዉ እዮም ዘለዉ፣ ኩሎም ዓጋመ እዮም ከምኡ ዝብል ዘለዉ፣ ኩሎም ዓጋመ እዮም ዝሕስዉ ዘለዉ። ሕጂ ሓሰውቲ እንታይ ደም ኣእትይዎም፣ ያዕኒ፣ እቲ ባ ማይ ሓባር እባ ዝብሉ ዝሕስዉ ሲ እዞም ዓጋመ እዚኦም፣ እዚኣቶም ሲ ሰብ ኣይኮኑን፣ እዚኣቶም፣ ያዕኒ፣ ካብ ኣራዊት ንላዕሊ ከቢዶም ኣሎና፣ እዞም ሓሰውቲ ዓጋመ እዚኣቶም። ንሕና ብሰንክዎም ሕጂ 20 ዓመት ኣኽሲሮሙና፣ ያዕኒ፣ ክንደይ ሰብ፣ ያዕኒ፣ ዝሞቶ ኣኽሲሮሙና፣ 20 ዓመት። ሕጂ ኤርትራ ኣበይ ምሃለወት ነይራ? ኤርትራ ሲ ካብ ኣሜሪካ ንላዕሊ ምኾነት ነይራ፣ ካብ ኸሊጅ፣ ካብ በዓል ስዑዲ ንላዕሊ ምኾነት ነይራ። ብሰንኪ ሓሳዳት ጎረቤት፣ ብሰንኪ ቀናኣት ሓሰውቲ ሰረቕቲ ጎረቤት 20 ዓመት ከሲርና ንድሕሪት፣ ያዕኒ፣ ዓበይቲ ሃገራት ክጻወሩ ዘይኽእሉ፣ ያዕኒ፣ 20 ዓመት ተጻዊርና ንድሕሪት መሊሶምና። ኣላህ የልዓንሁም ኢንሻኣላህ። ሕጂ ንሕናሲ ኣበይ ኔርና? ኣበይ? ንሳቶም ዘይብሉ ሕማቓት ጎረቤት ዓጋመ ዘይብሉ ዘይኮኑ፣ ንሕና ኣበይ ኔርና? ኣበይ ምበጻሕና ኔርና? እዚኣ ብዙሕ ጠቒምኩም ኣይትዛረቡናን። ንዓና እዚኣቶም ብኹሉ እኮ እዮም ኣኽሲሮምና ዘለዉ እዚኣቶም። ሕጂ እዚኣቶም ክንገድፎም የብልና። እዚኣቶም ክንቀብሮም ኣለና። ሕጂ እዚኣቶም እንድሕር ተቐቢሮም ተደፊኖም፣ በቃ ቀርኒ ኣፍሪቃ ኩሉ ሰላም ብላዕወስ ይጠፍእ። ሕጂ እዚኣቶም ዝሕስዉሲ፣ ኣወላ እንታይ ገዲስዎም? ዳሕራይ ከዓ፣ ያዕኒ፣ ሓሶት ቆኒኖም ቆራኒኖም ሲ ዘይኮነ፣ ያዕኒ፣ ዝዛረቡ እዚኣቶም ሲ፣ ንሕና እኮ ኣበይ ኣለኹም ኣይበልናዮም፣ ባዕላቶም እቲ ኩሉ ዘይተኣደነ ወራራት፣ ረቢ የብሎምን፣ ፈጣሪ የብሎምን፣ ፈጣሪኦም ኣሜሪካ፣ ብዝሒ ናይ ኢትዮጵያ፣ ህዝቢ ናይ ኢትዮጵያ፣ ኣሜሪካ ምስ ሰዓብታ ኣሚኖም ረቢ ከይኣምኑ፣ እዚኣቶም ሰብ ካብ ረቢ ንላዕሊ ሰብ ዝኣምኑ፣ ብዝሒ ናይ ኢትዮጵያውያን ኣሚኖም፣ ኣሜሪካ ኣሚኖም፣ ረቢ ፈጣሪኦም ረሲዖም፣ ረቢ ዓለሚን ረሲዖም፣ ዘይተኣደነ ወራራት፣ ያዕኒ፣ ኣበጊሶምልና። እዚ ከዓ ኩሉ ሕስዲ ናታቶም እዩ። ንሕና ጥዑያት ጎረቤት ኣይተዓደልና፣ ጥዑያት ጎረቤት ተዓዲልና ንኸውን፣ ሓደ ኣይተሰደደን፣ ሓደ ኣይተፈናቀለን፣ ኣይተፈናቀለን። ንሕና ሕጂ ካብ ከሊጅ ንላዕሊ፣ ካብ ኤውሮጳ ንላዕሊ ኮይና ኣለና። ብዘይካ ያዕኒ ሕማቓት ጎረቤት ንድሕሪት ተመሊስና ኢና። እዚኣቶም ያዕኒ እዚኣቶም ቁሩብ ክንድህልለሎም፣ ቁሩብ ክንርስዖም የብልናን። እዚኣቶም ካይቀበርና እየ ዝብል ኣነ ወላሂ። ሕራይ፣ ሕራይ። ሓደ ከዓ፣ ሕራይ። ሓደ ከዓ ሕጂ ዝዛረብ ነገር፣ ሕጂ ትዛረበሉ ዝነበርካ ሓደ፣ ዓዲ ቀይሕ ናተይ እዩ፣ ጾሮና ናተይ እዩ፣ ገለመለ ዝብል ነበረ ሓሳዊ ዓጋመ እዩ። ዓጋመ ያዕኒ ኤርትራዊ ዘርኢ የብሉን። ሓሳዊ ዓጋመ፣ ዕሱብ ዓጋመ እዩ። ኩሎም ዕግርግር ዝብሉ ዘለዉ ዓጋመ እዮም እምበር ሓደ ኤርትራዊ ጽልኢ የብሎምን። ሕጂ እዞም ዓጋመ እዚኦም እንተቐቢርናዮም ንሕና ለጥ ኢልና፣ ያኒ፣ ዓድና ተመሊስና ለጥ ኢልና፣ ሰላም ክኾነልና እዩ ዓድና ለጥ ኢልና፣ ብላዕ ወስተ ክኾነልና እዩ ኢንሻላህ ዓድና። መርሐባ መሐመድ። እዚኣቶም ግና ኣይንገድፎምን። ያኒ፣ ኣልሙሂም እንታይ ክብለካ ደልየ፣ ቁጽርኻ ምደለኹ ነይረ፣ ቁጽርኻ ሕጂ ንስኻ ያኒ ኣጋጊኻዮ፣ ካልእ መዓልቲ ክድውለልካ ከለኹስ ክትብለኒ ኢኻ። እዚኣ ሕጂ ያኒ ወሲኾማሲ ክገድፋ ይደሊ ኣለኹ ዳሕራይ ዝብል እንተልዩ ብረሲድ ክድውለልካ። ሕራይ ድሓን ክበካየ ጸገም ዘለዎ ኣይኮነን። መሓመድ፣ ኣነ የመስግነካ፣ نحمدك نشكرك حبيبي፣ ኣመስግነልና፣ ኣጸቢቐ የመስግነካ። Thank you። يعطيك العافية حبيبي، بارك الله فيك። እንታይ ክብለካ ይደሊ፣ ንስኻ ትዛረቦ ዘለኻ ኣብ ኩሉ ቀልቢ ኤርትራዊ ዘለዎ፣ ኣብ ቀልቡ ዘለዎ ኢኻ ትዛረብ ዘለኻ። ንስኻ ያኒ ወላ እንተዘይተዛረብና፣ እንተዘይደወልናልካ፣ እዚ ንስኻ ትብል ዘለኻ ኩሉ ሓቅታት ስለ ዝኾነ፣ ያኒ ኩሉ ኣብቲ ልብና ዘሎ ኢኻ ትዛረብ ዘለኻ። ሕጂ ምሳኻ ኣሎና፣ ኣጆኻ በርትዕ፣ በርቲዕካ ኣለኻ። ያኒ ሓንቲ ትገብር ዘለኻ ጀዝባ፣ ኩሎም ተኣኻኺቦም ክንዲ ጀዝባ ናትካ ያኒ ክመጹ ይኽእሉ፣ ዝመጹ ይኮኑ። ያኒ ኣልሙሂም ኣብ ጎንኻ ኣሎና፣ ኣጆኻ በርትዕ። Thank you, thank you። የቐንየለይ፣ ጸባ ሽኩረን። ትስትየና ኣለኻ፣ ጸባ ስተ፣ ጸባ ኣስቲኻና፣ ሽኩረን። ጸባ ስተ እየ ዝብለካ፣ ወላሂ ሽኩረን፣ ልዓዚም። ሽኩረን፣ ሽኩረን፣ ሽኩረን መሓመድ። ሽኩረን መሓመድ፣ ሽኩረን፣ ሽኩረን፣ ሽኩረን። ዓወት ንሓፋሽ። ዓወት ንሓፋሽ፣ መርሓባ። ሕራይ ነመስግኖ ንሓውና ወይ ንብጻይና ወይ ነቦና መሓመድ። Thank you። ኦኬ፣ ሕራይ ካልእ ምናልባት ኣብ መዛዘሚ የለኹምን እምበር ምሃብኩኹም ነይረ። ብዝኾነ እዚ ናይ ነዘንቱ ዘሎ ኣርእስትና ሕጂ ኩላህና ንሕና ኤሪትራውያን ሓደ ክንፈልጦ ዘለና፣ ንሕና መሰል ደቂ ሰባት ኣይንግህስን ኢና። ንሕና ክብርታት ናይ ጎረቤትና ኣይንጥሕስን ኢና። ሓንቲ እታ ናትና ጽብቕቲ ነገር እንተሎ፣ ኣቦታትና ኣዴታትና ልክዕ ከም ዝወለድዎም፣ ከም ዘዕበይዎም፣ ዋላ እቲ መሪሕነት ናትና ዘይናቱ ኣይምነን፣ ዘይናቱ ኣይወስድን እዩ። ኣብ ኤሪትራ ዘይናትካ ምውሳድ የለን። ዘይናትካ ምውሳድ ዘየለ ዝመሃረ ኣቦ ኣደ፣ ዋላ ኣብዚ መሬት እንተሪኢኹሞ ስስዕቲ ዝበሃል የለን። ናትና ኣይንህብን፣ ዘይናትና ኣይንደልን። እዚ ጭርሖ ናይ መንግስቲ ኤርትራ እዩ። እዚ ጭርሖ እዚ ነፍሲ ወከፍ ኤሪትራዊ ጭርሖና እንድዩ። እወ፣ ንሕና ንሱዳን ከይድና ጎቢጥና ኣይንፈልጥ። ንኢትዮጵያ ከይድና ጎቢጥና ኣይንፈልጥ። ንመዋእልና ንሕና ክንጉበጥ፣ ንሕና ክንውረር፣ ንሕና ክንዕመፅ ዝገበረና ከ እንታይ እንድሕር ኢሉ ብደቂ ሃገር እዩ ዝኹሉ። ሰረቕቲ ከምዚ ናይ በዓል ዓንዲት፣ ከም ናይ በዓል ገለ ወሽላኻት፣ ሓሰውቲ፣ ከዳዓት፣ ጠላማት ኣብቲ ሃገር ገለ ምልሻ ስርናይ ብስርናይ፣ ገለ ኸዓ ብዶላር ብብር፣ ብኸምኡ እንዳተዓሰበት እንዳተዓሰበት ነዚ ሃገር ነዚ ህዝቢ እዚ ሰላም ከሊኦም። ትዝክሩ እንድሕር ኮንኩም ኣብቲ 70ን ገለንሲ ሓደ ኣቦ ታሪኽ ዘዘንተዎ፣ ንደቅኹምሲ ይእትዎም ናበይ ምሕረት ሰላም ጌርና ክንነብር ኢልና ንጀብሃን ነዚኦም ከይድናዮም ኢሉ። እዚ ኣቦ እንታይ ኢሎም መስለኩም? እቶም ጀብሃ ሕራይ ኢሎምና ኢሉ። ሕጂ እዚ ኣቦ ሰውራ ወይ ከዓ ኣቦ ኤርትራ ብኸመይ ደኣ ከምኡ ኢልኩም? እወ ከምዚ ኢሎም እትውዎም ኢሎምና እሞ እተዉ፣ ሰላም ጌርኩም ዓድኹም ትመርሑ። ወቲ ከምኡ ዝብል ዘሎሲ ኣብ ዓዲ መን ኮይኑ እዩ? ኣብ ዓድና። እሞ የዋህነት እዩ ዝትብሎ ዘለኹም እምበር ኢልዎ። ኣብ ገዛኻ ኮይኑ ሰብ ኣይዋገን እዩ ብዛዕባ ናጽነትካ። ዋጋ ዕዳጋ ኣይኣቱን እዩ። መጀመርያ ስም ዓዶም ኪዱ። ድሕሪኡ ዓድና ምስ ሓዝና ምሳና ኸዓ ይማየጡ። ናጽነት ክበሃል ከሎ ኸዓ ደም ዋጋ ከይከፈልካ ኣይመጽእን እዩ። ብውሕዱ 15 ዓመት ወስደልና ኸውን ኢልዎ። ልክዕ ኣብታ ዝበለናስ መጽያ ከም ናይ ነቢ። ዝገርመኒ ነገር ለካ ነዚ ድፈለጦ እምበር ተጋድሎ ደኣ ሕራይ ኢላትና ነይራ እንድያ ኢሉ። ሕጂ ንሕና ክንዛረብ ከለና ምስ መን ኢና ንዛረብ ዘለና? ነፍሲ ወከፍ ኤርትራዊ ሃገራዊ መንነት ኣለኒ ኢሉ ኣብ ጅብኡ ተሎ ኢሳያስ ኣፈወርቂ ኣብ ጅባኻ ከም ዘሎ ጌርካ ውሰዶ። እዚ ንምድንጋር ስቕ ኢለ ንገለ ኢለ ዘይኮንኩ። ኩሎም ተጋደልትና ጀጋኑ እዮም፣ መሪሕነት እየ ድብል ዘለኹ ሕጂ። በሊሕ ርእሲ ዘለዎ መራሒ ኣለና። ፍላስፋ ዝኾነ መራሒ ኣለና። ገና ኣብ ሳሕል ከሎ ሕግታት ዘጽድቕ፣ ምርጫታት ዝገብር፣ ሃገራዊ መንነት ዘቕውም፣ ሃገራ፣ መሬታ፣ ባሕራ፣ ዶባ ዘውሓሰ መንግስቲ ኣለና። ኤርትራ ኤርትራ ኮይና ክትነብር፣ ኣብ ነፍሲ ወከፍ ዓለም ዝኸይድ ኤርትራዊ ሃገራዊ ፓስፖርት ኮይኑ ኢትዮጵያዊ ተባሂሉ ይወሃቦ ነይሩ። ካብ ኢትዮጵያዊ መንነት ኤርትራዊ ሃገራዊ መንነት ተዋሂብና። ሰማእታት ጥራይ ኣይኮኑን፣ ሰማእታት ከፊልና ንሰማእታትና ክውን ዝገበሩ፣ ሕድሪ ሰማእታት ዘይጠለመ መንግስቲ ኣለና። ንሰማእታት ማዕረ ህልዋት ገይሩ ዝቆጽር መንግስቲ ኣለና። ሰማእታትና ኩሉ ግዜ ከም ሕጊ ናይ ህዝባዊ ግንባር ሓደ ስዉእ እንድሕር ተሪፉ ሓመድ ኣዳም ከይለበሰ 10 መሽካ ትኸፍለሉ። መሽካ ክተምጽኦ ንዑ ነቲ ሬሳ። ከምዚ እዩ እቲ ናይ መሪሕነት ህዝባዊ ግንባር። ነዚ ሰንሰለት እዚ፣ ነዚ ሕጊ ዘጽደቐ ኸኣ ብፈሓም ገይሩ እንዳጸሓፈ፣ ኩርሽ ዘይብሉ፣ ፒሮ ዘይብሉ ኣብ ሳሕል ዝጸደቐ እዩ። ካብታ መጀመርያ ካብ ወዲኡ ኣቦኡ ዝተፈልየልና። ካብ ሰብዓታት ክሳብ እዛ ሕጂ ዘለና ዕስራታት ዘለና። እዚ መሪሕነት እዚ ነዛ ሃገር እዚኣ ዋጋ ዕድመ ንእስነቱ ከፊሉ፣ ሰንኪሉ፣ ተጋዲሉ፣ ሕጂ እውን ኣዕሪፈ ኢሉ ካራባታ ገይሩ ዘይከይድ መንግስቲ ኣለና። ካራባታ ገይሩ ሪኢኹሞ ትፈልጡ? ኣላ ካላሽን በዚኣ ተሓንጊጡ ዝኸይድ። ዕድመ ንእስነቱ ኣብ ገድሊ ሕሊፉ፣ ዕድመ ንእስነቱ ኣብ ስራሕ ኣሎ። ንኤሪትራ ጎደጉድ ኩዒቶም ክግምጥሉ ከምዚኦም ከዳዓት ኣምፂኦም፣ ስነ ጥበባዊ እየ፣ ኣነ ተጋዳላይ እየ፣ ኣነ ኮነሬል እየ፣ ኣነ ቀሺ እየ፣ ኣነ ጳጳስ። መንግስቲ ኤሪትራ ግን ደቂሱ ይሓድር እዩ። ነዚኦም ወዲ ከምዚኦም ክጉሕፍ ከኣ ለይትን ቀትርን ከይደቀሰ ሓዲሩ። እቲ ኣቦና መሓመድ ክብሎ ዝጸንሐ፣ ንሕና ኣብ ዓለም ኩሉ ግዜ ኣብ ገዛኻ ወይ ኣብ ጥቓኻ እንድሕር ኣሎ ተመን፣ ተማዊትካ ነቲ ተመን ክትቀትሎ ኣለካ። ክትቀትሎ እንተኾንካ ካብ ሕቑኡ ገለ ኣይኮንካን። ተመን ካብ ርእሱ ከይቆረጽካዮ እታ ጨጉሩ ፍልኽልኽ ትብል እያ። ኣብ ዓለም ተመን ናይ ኤሪትራ ትግራዋይ ጥራይ። ተመን ናይ ኤሪትራ። ኩሉ ስርሒት ናይ ዓድዋ ዶ፣ ናይ ኣኽሱም ዶ፣ ናይ መቐለ ዶ፣ ናይ ጎጃም ዶ፣ ናይ ደብረ ታቦር ዶ፣ ናይ ዝገለ ዶ፣ ህዝባዊ ግንባር እዩ ኩሉ እዚ ነይሩ። ኣብ ሓደ ረፍዲ ንኸፍሎ ዝነበርና፣ ኣብ 10 ዓመት ዝኸፈልናያስ ሎማዓንቲ ኣይከፈልናን። ከማን ነዚ ቦታ እዚ ክንቆጻጸር፣ እዚ ኩሉ ዓዲ ማሕራ ክቆጻጸር ከሎ መካናይዝ እያ። ነዞም ጸሊምቲ ኣፍሪቃ ተባሂሎም ጎሞዳ ዝፍለጡ ዝነበሩ ቆራሪጹ፣ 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 ቆራሪጹ ትግራዋይ ኢትዮጵያዊ ኢኻ ኢሉ መንነት ዝሃቦ፣ ነቲ ኢትዮጵያዊ መንነት ዝተሓሰሞ ትግራዋይ 39 ዓንቀጽ ገይሩ ከኣ ነቲ መንነት ዝጓሓፎ። ሕጂ ኣቦታት ናቶም ተቓሊሶም ኣብ ምንታይ ከይዶም? ሄሊኮፕተር ምስራቕ። ሰማእታት ቶም ምስኦም ዝነበሩ መጋድልቶም የለዉ፣ ትርስዕም እዮም። ብጾት እዮም ዝብሎ፣ ነቲ ደልዎ እዮም ብጾት ዝብሎ። መሳርቕቲ ተኾይኑ ብጻይ ይብሎ። ምስራቕ ተኸሊእዎ ወይ ገለ ከኣ ይምንጥሎም። መለስ ንዓይ ቅድም ትጀሚሩ። ብሓየሎም ጀሚሩ ንኹሎም በዓል ክንፈ ዶ ንበዓል እዚ ኣምሓራ ኣሎ በሎ፣ ጎጃም ኣሎ በሎ ዝበሃል ኢሳያስ ንዑ ከማን ኣንጢርዎ። ምኽንያቱ ኣካይድኦም ኣይተረኣየዳምን። ስለዚ ኩሉ ግዜ እዝን ወዲ ከምዝን ንሕና ክንሪኦ ከለና እቲ ታሪኽ ዝሰርሐ መንግስትና ክሳብ ሕጂ ትንፋስ እንተሓዝካዮ ዝጭበጥ ታሪኽ ኣለና። እዚ ንትምክሕቲ ኢልና ዘይኮንና፣ ኣነ ብጭብጢ ዋላ ኣነስ ታሪኽ ናይ ኤርትራ ሲ ኣየቑረኒ እዩ ድበለ፣ ኣነ ናተይ ሓንቲ ጭርሖ ዘላትኒ። ጎጃም ዓድዋ ከይዱ ጋቢ ክኽደን ኣሎ። መንነት ኤርትራዊ ዘቑረረተሉ። ናጽነት ኤርትራ ዘይኣምን እንተኾይኑ ወነ ከይዱ ሸረ ከይዱ ክደሊ ኣለዎ። መንግስቲ ኤርትራ ዘይኣምን እንተኾይኑ ኣብ መንግስቲ ወያነ እግሪ ከይዱ ክውልውል ኣሎ። ዘይኣምነሉ፣ እመነሉ ይትብሎን ኢኻ። ሓድነት ህዝቢ ኤርትራ ደፍርሖ ዘሎ ከይዱ ኣብ መቐለ ከይዱ ሰበይቲ መርዖ። 30 ውለደላ ንዓ ከይዱ። ስለዚ ኩሉ ግዜ ንሕና ምናልባት ኣብቲ ንገብሮ፣ ኣብቲ ንሰርሖ፣ ኣብቲ ንኸዶ ክንፈልጦ እንድሕር ኮይንና፣ ነፍሲ ወከፍ ኤሪትራዊ ከም ናትና ታሪኽ ኣቦ ዝሰርሐ ታሪኽ የብልና። ታሪኽና ካብ መጀመሪኡ ክሳብ እዛ ሕጂ እንተሓዝካዮ ጭበጥ እዩ፣ እንተረኣኻዮ ብዓይንኻ ዝረአ ታሪኽ እዩ፣ እንተሰማዕኻዮ ደስብሕ፣ እንተረኣኻዮ ኸኣ ድዕግብ እዩ። ነፍሲ ወከፍ እዚ ኸኣ ኣብ ሓደ ስድሪ ስዉእ እናተኸፍለ ከይዱ ጥራሕ ደይኮነ፣ ነቲ ስዉእ ዝተኸፍለሉ ክውን ዝገበረ ግን መሪሕነት ህዝባዊ ግንባር እዩ። መሪሕነት ህዝባዊ ግንባር ነዘን ትሽዓተ ብሄራት ኣብ ሓደ ቁራዕ ኣብሲልወን። ኣብዚ ኤውሮጳ መጺኹም ህዝባዊ ግንባር ርሕቕ ኢሉ፣ ገሊኹም ብኣውራጃ ተቋየቑ ትውዕሉ ኣብዚ ፌስቡክ። ገሊኹም ብሃይማኖት ክትቋየቑ ትውዕሉ። ሃይማኖት እኮ ኣይትፈልጡን ኢኹም። ገሊኹም ከኣ ብገለ ዶ ገለ ዶ ንዓዲ ዓድኻትኩም። ካብ ህዝባዊ ግንባር ርሒቕኩም ኢኹም። ኣብ ህዝባዊ ግንባር ግን ኣብ ሓደ ቁራዕ ዘብስል መሪሕነት ንዓና ብቋንቋ ዝዛረብ የብልና፣ መመኽነይታ ቋንቋ ዝጥቀም የብልና፣ ባህሊ የብልና፣ ሃይማኖት ዘፈላሊ የብልና። ኣብ ሓደ ቁራዕ ኣብሲልና ብሓንሳብ ንበልዕ፣ ብሓንሳብ ንሰቲ፣ ብሓንሳብ ከኣ ጉድጓድ ንስዋእ። እዚ ኣቦ ሰውራ ኢሳያስ ዝመስረቶ እዩ። ኣቦ ሰውራ። ስለዚ ነፍሲ ወከፍ ኤርትራዊ ሃገራዊ መንነት ኣለኒ ኢልካ ኣሳይለም ክትሓት ከለኻ ኣብቲ ጁባኻ ኢሳያስ ኣሎ። ሳላ ኢሳያስ ኢኻ ረኺብካዮ እዚ። ሳላ ሰማእታት ጥራይ ኣይኮነን መጺኡ። ሳላ ተጋደልቲ ጥራይ ኣይኮነን መጺኡ። መሪሕነት ነቲ መንግስቲ መሪሑ ዝኸይድ በሊሕ ራኢ ዘለዎ መራሒ ስለ ዘለካ እዩ። መሪሕነት ህዝባዊ ግንባር ከኣ ኣቦኡ፣ ኣዲኡ፣ ኣቦሓጎኡ፣ ሓትንኡ ኢሳያስ እዩ። ክትፈትዎ ክትጸልእ፣ እቶም ኣብዚ መጺኹም ተዕገርግር ዘለኹም ቅጫ በትሮም። ስለዚ እዚኦም ወዲ ከምዚኦም እንታይ ክገብርሎም? ኩልኹም ንስኻትኩም ሕዚ ቅጫ በትርኹም መንነት ኣቑሪሩኩም ተኾይኑ ደርብዎ። ጎጃም ጋቢ ምኽዳን እዩ። ሓድነት ህዝቢ ኤርትራ ደፍርሓኩም ተኾይና ኺዱ ንደደቢትኩም ተቓለሱ። ሓድነት ህዝቢ ኤርትራ ኣሎ ሎሚ ክህሉ ኸኣ እዩ ንዘለኣለም። ፍቕሪ ህዝቢ ኤርትራ እንድሕር ዘጽልኣኩም ኮይኑ ናይ ሰማእታትና ክብሪ ተለኩም ኪዱ እሞ ተቓለሱ፣ ሓድሽ ታሪኽ ስርሑ። ሕጂ ንጎጃም ተበገሱ። ኣምሓራ ኣለዎ ኣሎ ድዩ? ትግራዋይ ወዲ ዓድዋ ኣለዎ ኣሎ፣ ወዲ ኣኽሱም ኣለዎ ኣሎ፣ ወዲ እንትጮ ኣሎ። ተበገሱ ሕጂ ንኣዲስ ኣበባ። ትግራዋይ ኣብ ዕድመ ንእስነቱ ታሪኽ ዝሰርሕ ተኾይኑ ሕጂ ከርእየኒ ኣሎ። ብረት የልዕል ንኣዲስ ኣበባ በገስ። ብረት የልዕል ሕጂ ንጎንደር ኺድ። ኣብዚ ብግጥሚ ብሕማቕ ቃላት እንዳገበርካ ሓድሽ ኣብ ትግራይ ተጀሚሩ ዘሎ ሰልፊ ናጽነት፣ ናይ ተጋሩ ሰልፊ ናጽነት። መን እዮም እቶም ተጋሩ? ኤርትራውያን። ትግራዋይ ኣብ ዓለም እቲ ዝደንቆረ፣ ነዚ ድንቁርና እዚ ኸኣ በዓል ምሉህ ጨርቂ ነዚ ህዝቢ እዚ ሒዞሞ ዝጠፍኡ ዘለዉ በዓል ዓድዋ። እዚኦም እዮም እቶም ትግራዋይሲ ኤርትራዊ ክኸውን ኣይኮነን ካብ ድሕሉ። ኤርትራውስ ትግራዋይ ይብሉኻ። ኣነ ኣብ 21 ክፍለ ዘመን ከም ዓጋመ ርግምቲ ደሪኤ ኣይፈልጥን እየ። ኣቦኣን ኣዲኣን ዝረገምዋ፣ ኣቦሓጎኣ ቀናጅ ማያት ዝረገምዋ። ትግራወይቲ ካብ ትውለድ ታሪኽ ሰሪሓ ዘይትፈልጥ። ትግራወይቲ ምሁር ቀሺ የብላ። ትግራወይቲ ምሁር ሸኽ የብላ። ትግራወይቲ ምሁር ሓላፊ የብላ። ትግራወይቲ ምሁር ዓቢ ሰብ የብላ። ቅርስስቲ ትግራወይቲ ደ። ኣምሓርስ ንግዚኡ እኳ ደሓን ኣለዉ፣ ደቆም ደቂ ደቆም ነበሩ። መሬት ከማን ለምለም ኣለዎ። ከም ትግራወይቲ ደ ቅርስስቲ የለን። ኣብዚ ዝረአ ዘሎ ሕጂ እዚ ብኢንፈጅን እንዳኸድካ ኣነ ንህዝበይ ተጋግየ፣ ስለዚ ነዚ ሃገር እዚኣ ዝመርሕ መርሒ ጸምረጹላ ክንዲ ምባል፣ ደቐመጥካያ ገንዘብ ክትበልዕ ኣብ ሆቴል ማይካ ክትሰትዮ ዊስኪ ትበልዖ ጮማ፣ ህዝቢ ትግራይ ከኣ ክስዋኣልካ ሕጂ ሓድሽ ምስረታ። ኤሪትራውያን እስኪ ይድበሃል ሃገራዊ መንነት የለን። ባሕሪ ምላሽ ይሰግር፣ ባሕሪ ምላሽ ፈረሰይ ክትዘምቱ ተጋሩ ዳኣ ወትመጹ። ስለዚ ነዚኦም ንሕና ከምዚ መሓመድ ክብሎ ዝጸንሐ ትግራዋይ ካብ ርእሱ ከይቆረጽካ ቀርኒ ኣፍሪቃ ሰላም ኣይረክብን እዩ። ህዝቢ ኤርትራ ሰላም ኣይረክብን እዩ። ካብ እግሪ ምቑራጽ ማለት ግን እቲ ትቑረጽ ዘሎ ተቖሪጹ እዩ። ርእሲ ኣዲስ ኣበባ እንድሕር ቆሪጽካ ትግራዋይ ፊኒት ተወዲ። ሓፍ በል ኮፍ በል። እዚ ኸኣ ታሪኽ ናትና እዩ። ታሪኽ ኣቦና ኸኣ እዩ። ታሪኽ ኣቦታትና እዩ። ታሪኽ ኣዴታትና እዩ። ሓፍ በል ኮፍ በል ሓፍ በል ኮፍ በል። ትግራዋይ ርእሱ ምምንጣል እንዲዮ ተመንጢሉ። ርእሲ ኣዲስ ኣበባ የብሉ፣ ርእሲ እግሪ ጎንደር የብሉ። ጎንደር ክኸይድ ከሎ ርኢኹሞ ዶ ኣቦና? እንታይ ኢሎሞ? ናይ መጨረሻ ክቡር ፕረዚደንት ኢሳያስ ኣፈወርቂ፣ ናይ ወያነ ሓመድ ድበይ እሞ እምኒ እምቢርካሎም ደኣ ኺድ። እምኒ እምቢርሎም መጺኡ። ተወዲኣ። እዚኣ ደይኮነትን እያ። ዲጋኹም ባዕልና ንምርቖ፣ ገዛኹም ባዕልና ንምርቖ። እንታይ ትገብሩ ዓጋመ ኣበይ ኣሎ? ዓጋመ ኣብ ምስራቕ ዝሕለፍኩሞ ዕድሜኹም ኣብ ምሕሳው፣ ኣብ ምሕሳድ፣ ንህዝቢ ኤርትራ ደገ ደገ ላዕሊ ላዕሊ እንዳኸድኩም ክትሕስው ዕድሜኹም ንእስነት ተወዲኡ። ንሕና ግን ኣብ ምሕሳው ኣይነበርናን። ኣብ ሓቀኛ ታሪኽ ዝተመስረተ ታሪኽ ኣለና። ታሪኽና ኸኣ ህሉው እዩ፣ ብሕጂ እውን ህሉው እዩ። ህሉው እዩ። ንሕና ኣብ ሓንቲ ስድሪ መሬት ናትና ታሪኽ ኣለዎ። ሓንቲ መሬት ስድሪ ስዉእ ኣለዋ። ሓንቲ መሬት ስድሪ ስንኩል ኣለዋ። ሓደ ምድሪ ስድሪ ዕሩቕ ኣለዋ፣ ንዓ ድሕሉ። ዕሩቕ ጫማ ደይብሉ ድሕሉ ኣለዋ። ኖ፣ ኖ፣ ገንዘብ ተቖጺሩ 1500 ሊስታ ልዃንካ ትግራዋይ፣ 1500 ደሞዝ ክንገብረልካ ኢና። ብስሩ ንምክልኻል ክኸይድ ደሊ ሰብ ክመጽእ ይኽእል እዩ። ከምኡ ኣይኮነን ንሕና። ግቡእካ እዩ ሃገራዊ ኣገልግሎትካ ፈቲኻ ጸሊእኻ ሃገር ከተውሕስ። ናትና ከምኡ እዩ። ግቡእ ነፍሲ ወከፍ ኤርትራዊ ከኣ ግቡኡ ክፍጽም ግዴታ እዩ። ንሕና መጺና ኣብዚ ክሒድና ሰማእታትና ክንጠዓስ ግን ዘለና። መሊስና ክንግተር ምስ ዓጋመ ክንመክር፣ ነቶም ጸላእትና፣ ነቶም ኣጥባት ኣዴታትና ዝቆረጹ፣ ነቶም ናፓል ዓድታትና ደቃጸሉ፣ ነቶም ንብረትና ዝዘመቱ፣ ነቶም ጥሪትና ዝዘመቱ፣ ነቶም ኣቦታትና ሲቪል ብጥይት ዝረሸኑ፣ ከመይ ጌርና ኢና ምስኦም ክንሓብር? እዚኦም ወዲ ከምዚኦም ከኣ ነዚ ታሪኽ ናትና ከምቲ ናቶም ክኸውን ንእሰያስ፣ ኣስመራ ከድካ ዶ ኣዲስ ኣበባ? ኣዲስ ኣበባ ኣይኮነን መቐለ እንተደልዩ ኸይዱ። ደይሓስኻ ሃመማ እንታይ ከይርየ ኢሉ እምበር መቐለ ተደልዩ መን እሞ ክዛረቡ ንእሰያስ? ጎብለል ናይ ኣፍሪቃ ጥራይ ከይምስ ጎብለል ናይ ዓለም መንግስቲ ሰላም ጅግና መራሒ እዩ። መንግስቲ ሃዋርያ እዩ። ፍተውዎ ጽላኢ ኩላኻ ብዘለኻ። ስለዚ እዚ ስለ ዝኾነ እቶም ቅጫ በትሮም፣ እቶም ዓጋመ ወዲ ዓጋመ ከኣ ኣብዚ ገዛ መጺኹም ውሕውሕ ትብሉ፣ ታሪኽ ተለኩም ኢዱ ታሪኽ ምስርሑ። ከይዱ ንኣዲስ ኣበባ ሕጂ እስኪ ጀግና እያ ትግራዋይቲ ደ ጅግና እያ ታሪኽ ሰርሕ ንመንግስቱ ሃይለማርያም ንዚምባብወ ሕጂ ንኣብይ ከይዱ። ብጀካ ኣብ ገዛ ተዓጺኹም 30 ሜድያ ኣሎ ናይ ሓደ ሃብታም። ናይ ስብሓት ነጋ ጥራይ 30 ሜድያ ኣሎ። ናይ ደብረጽዮን ከምኡ ባዕሉ ዝውክሎ 30 ኣሎ። እንታይ ንኣቢ ኣሕመድ ዝጻረፍ ጥራይ። ንኣቢ ኣሕመድ በትሪ ዘልዕለሉ ግን የለን። ብድሕሪኡ እንታይ ከም ዘሎ ትፈልጡ ኢኹም። ጎዋን ዓጋመ፣ ዓጋመን ዘርኢ ዓጋመን ልኡኻት ዓጋመን ካብ ሕጂ ንዘለኣለም ዘርእኹም ምብተኽ። በቲ ኮይኑ በቲ ኮይኑ ግዜ ብዙሕ ሂብናኩም። ናይ ሎሚ ምሸት መደብና ነዘንቱ ምናልባት ኣብ ከምዚ ኣገዳሲ ዝበልናዮ ስለ ዘሕለፍናዮ ናይ ሎሚ ምሸት እዚ ትግራዋይ ዓንዲት ጎናይ ካብ ግብርኻ ገጽካ ክፉእ፣ ክፉእ መጋብርካ ክፉእ፣ ገጽካ ክፉእ፣ ጸያቕ ዓሌት። ስለዚ ሲ ዋላ ነቲ ቃላትካ ኸኣ ኣብ ካልእኻ ከይድካ ተጠቐመሉ። ስለዚ በቲ ኮይኑ በቲ ኮይኑ ግን ናይ ሎሚ ምሸት መደብና ዝነበረ በዚ ክንዛዝም ኢና። ጽን ኢልኩም ዝሰማዕኩምኒ ኣዝየ የመስግነኩም፣ ኣዝየ ኸኣ የኽብረኩም። ኣብ መወዳእታ እንተኽኢለ ሃገራዊ መዝሙር ክበኩም እየ። ብሃገራዊ መዝሙር ክንዛዝም ኢና። ስለዚ ከምቲ ወትሩ ኩሉ ግዜ ኣብዚ ክቡር ዕለት፣ ኣብዚ ረዚን ወርሓት እዚ፣ ወርሓት ሰነ እዩ፣ ክብርን ሞጎስን ነቶም ንስሌና ኢሎም ዝሓለፉ ጀጋኑ ሰማእታትና ይኹን። ስንኩላትና ምንኣስ ሰማእታትና እዮም። ንዖም ከኣ ክብርን ሞሳን ሓበንን ይሰማዓዮም። ወትሩ ዓወት ንሓፋሽ፣ ዓወተ ርሒብ ገቢል ኤሪትርያ። ብሃገራዊ መዝሙር ክፋነወኩም እየ።